ናይ ፋሚሊ ወይ عرفت كلتنا نهمنا وحدت بجو حزبنا عبدك أبسطت عدل تدكنا كنا خعبت فلتت كينت يدلينا نوران ما زنت بكيسا نغلو تعقوف كتسكن كتكر كسارة نعلوف ما زنت بكيسا نغلو تعقوف بغلتو كله قصاته كمنا يا دماته نغلو تترنا كتاته بايتا ولدونا أمازن الصاته حلنا نكتو سلام كلكم عارفينكم مدام هسن تكاتاتلو كبرات عزتنا كم يالكم كميكم كمتي درعكم بزحلفة سمن بزعبا ناي autism awareness مان سلازخنا ورح سلازخنا ورحي دكاتي بس عيب المصحفتنا بسمح زبالة عقرباتنا نيرا كمتي عطر استزلو ناي autism كنا زتردو حبرتساب نتفر بزبالنا نزي كلنا كم حبرتساب كن بده زلنا سلازخنا رديتنا ون بحال نحدا عابيو كم ولدي كن ندقنا كن حجز نخيل كم حبرتساب كأنا كم ولدن نخالوتن كن دقتن كن حجز نخيل مو لمون المصحفتنا كم عين presentation جرا بس حالته highlight جرا كمونا مودعتا نحتن نلسن هلونا إيو بقطتنا بتليفوننا أعطينا كومن سيكشن تنجرنا لنا بواتساب فايبر بتزلق دولنا تفريقهم أكومن سيكشن وين حتى تعرفون كتعرفوا تفريقهم المصحفتي كالحمد صحيح كنا Thank you Salamina يعني اللي thank you for لعدمكم من خير يعني اللي and ناب بقدامي تلالخو مسب كتانا presentation نحن كيدينا همتي سلام هفتك الجلسات أنهت ناي autism ورحيو and بملئتا أبريل مزعبو بالتفل عليه من قدي نقحت ወይ ንቑሕ ድኾነ በዚ ነገር እዚ ርዱኣት ዝኾኑ ሕብረተሰብ ንሕናኻ ነቲ ሕብረተሰብናኻ እዚ ተረዲናኻ እቲ ንቕሓት ናህና እንታይ እዩ ትጠቅም እቲ ቀንዲ ነቶም ቆልዑት ቀልጢፍና ክነለልዮ ኩነት እሞ ንዕለሊና ከዓ ቀልጢፎም ኣሰስ ክገብሩ ክምርመሩ ድዩ ቸክ ክግበሩ እቲ ዝድለ ሓገዝ ከዓ ብእዋኑ ክረኽቡ እቲ ዕላማ እሞ ስጋዕ መወዳእታ ፅኒልኩም ተኸታተሉና ኣብቲ መወዳእታ ከዓ ሕቶን መልስን ግዜ ክንገብር ኢና እሞ ናብቲ ፕሬዘንቴሽን ክንከይድ ሼር ገብር ከምቲ ንሰምዖን ክንብሎ እንደቐነና ናይ autism awareness ወርሒ እዩ autism ሓደ ካብቲ ፍሉይ ዝገብሮ ነገር ገፊሕ ስለ ዝኾነ እዚ ክትብሎ ስለ ዘይትኽእል ንኩላህና እውን ነዊሕ መፅናዕቲ ዘድልዮ ዝሓለፈ ግዜ ኣመፃፅኡ ተዛሪብና ኢና እቲ ሂስትሪ ናቱ ተዛሪብና ኢና እንታይ ማለት እዩ autism እቲ ሰልፍ ኣብ ነፍሶም ኣብቲ ናቶም ዓለም ዝነብሩ በይኑ ዝኾነ ነገር እቲ ርእሶም ዝበሎም ጥራሕ ዝገብሩ እምበር ካልእ ሰብ ደኣዘዞም ከም ዘይገብሩ እቲ ናይቲ ኣእምሮኦም መትንታት ከዓኒ ፍሉይ ዝኾነ ኣሰራርሓ ዘለዎም ሕማም ከም ዘይኮነ ተዘራሪብና ኢና ምሕዋይ ገለ ዝበሃል ነገር ከምዘየለ ግን ምምሕያሽን እቲ ናብርኦም ከዓ እቲ ፅቡቅ ዝኾነ ሓገዝ ኣብ እዋን እንተረኺቦም ከዓ ኣብቲ ክበፅሕዎ ዝኽእሉ ክበፅሑ ከም ዝኽእሉ
ተዛራሪብና ሕጂ ከዓ እቲ ዓይነት ኦቲዝም ብቀዳማይ እውን ተዛሪብና ኢና እቲኦም ኒሮ ዴቨሎፕመንታል ዝበሃሉ እቲ ናይ ኒሮን ናይቲ መትንታት ክዓቢ ከሎ ኣብቲ መስርሕ እንዲ እቲ ኩነታት ዘጋጥም ዘሎ ሕጂ እዚ ካብቲ ከብዲ ከለዉ እቲ ነገር ዝኸውን ዘሎ ሕጂ እቲአን 5 ንሕጂ ተበፂሐን ዘለዋ ማለት እዩ NDDS ሓንቲ ናይ ኮሚኒኬሽን ዲስኦርደርስ ኦቲዝም ባዕሉ attention deficit hyperactivity disorder እዚ ምስኡ ዝመፅእ ዝሓለፈ ግዜ ኣብ ክንገልፅ ከለና እውን ተንኪፍናይ ነርና ምስኡ ተላጊቡ ከም ዝመፅእ መብዛሕትኡ ግዜ and neuro developmental disorders ዝበሃሉ ከዓ በዓል ቲክ ሕጂ እንታይ ከምዚ ኣብቲ ነቲ ኣካላቶም ስኽ ባዕላቶም ክቆፃፀሩ ወይ ዓይኖም ፈርፈረብሎ ወይ ዝኾነ ነገር ኩነት ኣብቲ ሰብ ይርአ ማለት እዩ ወይ ከዓ learning difficulties ናይ ምምሃር ናይቲ ምርዳእ ዘለዎም ክእለት ከዓኒ ድሕር ይብል ግን ኩሎም ኣይኮኑን ከም ዝበልና እዚ ሕጂ ናይቶም ኒሮ ዴቨሎፕመንታል ንብሎም ዘለና እቲ ኒሮ ዴቨሎፕመንታል ወይ ከዓ እቲ ናይ መትንታት ናይቲ እምሮና እቲ ኣተዓባቢኡ ክትዓናቕፍ ከሎሲ እንታይ እዩ እቲ ሽግር ዘምፅእ ኣብ ምንታይ ትንከፍ ሓደ ብግሎም እናቶም ዝኾነ ነገር ከይተሓገዙ ኣብቲ መጀመርያ ማለት እዩ ድሓር ምስተሓገዙ እሞ ምስተማህሩ በይኖም ክኾኑ ክእሉ እንዲኦም ኣብቲ መጀመርያ ግን ብዙሕ ሳፖርት ዘድልዮም እቲ ሞተር ትደቀቕቲ ሞተር ስኪልስ ናታቶም ከዓ ኣፈክት ክኸውን ማለት እዩ ሶሻል ናይ ሕብረት ምስ ሰባት ወይ ከዓ እቲ ማሕበራዊ ናብራ እሱ ከዓ በቲ ኩነታት ከዓ ይትንከፍ ማለት እዩ ፍሌክሲቢሊቲ ክንብል ከለና ምትዕፅፃፍ የብሎምን ንሕና ከምዚ ኢልና ናብቲ ክንገብር በዚ ክንከይድ ገለ ከለና ትኽ ዝበለ ነገር ይኸውን ወይ ኣብ ምፅዋት ግዜ የፀግም ሰንስሪ ከዓ ሕዋሳዊ ዝኾነ ስምዒት ንዕታት እውን ይተናኽፎ ኣብቲ ትምህርቶም ኣብቲ ኣቴንሽን ናቶም ምስትውዓል ይኹን ምድሃብ ይኹን እዚ ኩሉ ናይ ኦቲዝም ጥራሕ ኣይኮን ናይቲ ኒሮ ዴቨሎፕመንታል ዝኾኑ ነትዮም ናቱ ዲፊካልቲስ ኢና ንዛረብ ዘለና ናይ ኢሞሽን ናይቲ ስምዒት ከዓኒ ኢንተሊጀንስ ዘይምህላው ወይ ከዓ ብልሒ ዘይምህላው ኣታችመንት ኤንድ ሪሌሽንሽፕስ ምስ ሰብ ከዓ ምትሓሓዝን ምስ ሰብ ዘሎ ርክባትን ከዓ ይተናኽፎም በዚ ነገር እዚ ከዓ ይትንከፍ ማለት እዩ ሕጂ እቶም ኦቲዝም ስፔክትሩም ዲስኦርደርስ ክበሃል ሕጂ ብዙሕ እንድዩ ካብቲ ብዙሕ ሕጂ ዘን 5 መብዛሕትኡ ግዜ ብቲ ናይ ዳያግኖስ ክኾኑ ዝመፅ ሕጂ ሓንቲ ኦቲስቲክ ዲስኦርደር እዛ ሕጂ ንደልያ ዘለና ኣስፐረጀስ ዲስኦርደር ቻይልድሁድ disintegrative disorder, Rett's disorder, pervasive developmental disorder, and مالي بعال ويليام syndrome بعال PDA مالي ليست بتعمل ويحجن بمول أجن أبتناي أمبريلا بعلا أوتيز ASD أجي ASD diagnose كوين خب هالكله حنت نجار راح ويجلا نجار كابزيتات حنتي أنا لواجن أبزي كنجار كله أوتيستيك تباهيلي نجار كامش جن أبتخفولي دخانة ناتو دخانة ريبورت نايت أول عناي بينو جن نايقولو أينا عينتي ويك بخميو أفكت خوي نزل لخا ينقرنا مثلا نتقول عن خحجز نخط عمو مالتي أوتيزم كن بالكل أنا خنتاي جس دقاقي منو نحل فكزي تزاربنا لنا انتايو أبتي سأقام حجي عمنتايو أبتي ناي مسرح نايتي متنتعت كسرح كله من عنق زقات أمه أبتي structure فليز بالي تسرارحه كابتي نحنا نورمال نبلو سب مالتي خدت ويكا أوتيزم يبلو نبلو سب فليز بالي نا ADHD كم ولا بسكان كجبر كله أبتي ADHD وي أوتيزم ده يبلو سبن أبتي زلون أتي مسرح ناي متنتعت أتقبي فليز بالي أتي مس أوتيزم دلوهم كأنتي تقندز تنكفو أتانك عندي ناي محبراوي نابرا مستبات مرخاب مستبات انتراكت مقبار ناي قانقوا مدنقواي ناي وسننت كا خمزي بقى عنتو يونيلنا متعصف زي مهلاو وسن زخونه ناتهم زخونه مهلاو
and ተደጋጋሚ ባህሪ ክንብል ወይ ኢድ ምንቅስቃስ ክኾን ይኽእል ወይ ነኖ ምባል ክኾን ይኽእል ወይ ፀለይ ኢልካ ምኻድ ክኸውን ይኽእል ዝተፈላለየ ግን ንቡር ዘይኮነ ካልእ ወይ ከዓ repetitive ድምፂ ገሊኻ ድምፂ ነዊሕ ዓብኡ ዝበለ ድምፂ ወይ ኣብ ዘይከውን እዋን ከዓ ዘይከውን ድምፂ ምውፃእ ወይ ከዓ እቲ ዘረባ ሕውስ ምባል ሓንቲ ቃል ወይ ገለ እንድሕር ኣለዎም ኮይኑ ማለት እዩ ያ ትምህርቲ ኣመሃህሮኦም ካበይኒ ናቶም ክመሃሩ ከለዉ ንሕና ንሓስቦን እቲ ናሕና ኣተሓሳስባ ክስታይ ናቶም ከዓ በበይኒ ስለዚ ዋላ እቲ ኣተንሽን ኣገባብርኦም በበይኒ ናታቶም እዚ ክንብል ከለና ግን ሕጂ ኦቲዝም ዘለዎ በይኑ ጥራሕ ኣሎ ADHD ተሓወሶ ከዓ ስለክህሉ ዝኽእል በዓል ፊጂቲን እውን ክህሉ ክእል ከምዚ ዝኾነ ነገር ሒዝካ ከምዚ ኣሰተ ግዜ ንነገራት ትንክፍ ምባል ወይ እግርካ ምንቅስቃስ ወይ ዳውካ ፍልይ ዝበለ ናይ ክሳይ ወይ እቲ ሓንሳ ኣብዚኣ ፀኒሕካ ናብቲኣ ነጢርካ ምኻድ እዚ ሕጂ ምስኡ ከዓ ኦቲዝም ወይ ADHD ክህልዎ ከሎ ማለት እዩ ሕጂ ብዛዕባ ኦቲዝም ክንዛረብ ከለና እቲኦም ብፍላይ ሕጂ ከዓ መመሊሶም ዋላቶም ቆልዑት ይኹኑ ዋላቲ ባዕሉ እንቲ ሪሰርች ዝግበር ኦቲስቲክ ፒፕል ከም ፐርሰና ናቶም ሲ እቲ ናቶም አይደንቲቲ ገይሮም ወሲዶም ደስ ንዕኦምሲ ንዓይሲ ኦቲስቲክ በሉን እምበር ኦቲዝም ዘለዎ ኢልኩም ክሳይ ተብሉ እዚ ሕማም ኣይኮን ከምዚ ሕጂ ሽኮር ዘለዎ ወይ ደም ብዝሒ ዘለዎ ገለ ዓይነት ጌርካስ ክትዛረቡ ከም ዘይብልካ ዲስ ኣነ ፉልየ ኦቲስቲክ በሉን በቃ I'm a different person ስለዚ ከም ሕማም ኣይኮነን ዘለኒ that's my identity ዓይነት እዩ ኣብ ዓዲ እንግሊዝ ጥራሕ ዓዲ እንግሊዝ ስለ ዘለና ሶሪ ቶም ኣብ ካልእ ዓዲ ዘለኹም 700,000 ዝኾኑ ኦቲስቲክ ዓበይትን ቆልዑትን ኣለዉ this is እዚ ሕጂ ሪሰርች ደምፀልኩም ዘለኹ በዚ ናይዚ ዓዲ ናይ ናሽናል ኦቲስቲክ ሶሳይቲ ተበለን ብናይ በዓል NHS ብኩሎም ናታቶም ስታቲስቲክስ ማለት እዩ ሕጂ 700,000 ብጣዕሚ ብዙሕ እዩ ኣብ ዌይቲንግ ሊስት ዘለዉ ከዓ ንኦቲዝም ጥራሕ ደይኮነ ነቲ ኩሉ ናይ ቻይልድ ሜንታል ሄልት ዝፅበዩ ዘለዉ ዳርጋ 150,000 ዝፅበዩ ኣለዉ ሕጂ ንኦቲዝም ኣለዎ ንክበሃል ወይ ከዓ ADHD ኣለዎ ወይ እዚ ዓይነት እዚ ኣሰስመንት ክግበረሉ ንሓደ ቆልዓ ኣብ ካምስ ኣብ ቻይልድ ሜንታል ሄልት ክንደይ ክፅበ ኣለዎ ዳርጋ 2 ዓመት ኮይኑሎ ሕጂ 2 ዓመትን ፈረቓን 2 ዓመት ገለ ቀልጢፉ ተተባሂሉ 18 ወርሒ ማለት ዓመትን 6 ወርሕን ስለዚ እቲ ሕጂ ንዛረቦ ዘለና ንምንታይ እዩ ነቲ ህዝብና ሲ ቀልጢፉ ርኡ ነቲ ውላዱ ካብ 6 ወርሒ ትሒዝካ ክትሪኦ ትኽእል ኢኻ ድሓርቲ ምልክታት ከርእየኩም እዩ 6 ወርሒ ትሒዙ እንድሕር ፍሽኽ ኢለ ፍሽኽ ዘይብለኒ ኮይኑ እንድሕር ኢድ ወፅ ኣቢለሉ ዝተፈላለየ በቲ ዕድመታቱ ስጋዕ ድግቦ እንድሕር ክገብር ዘይክኢሉ ኣሎ እሞ እዚ ምልክታት እዚ ርኢና ቀልጢፍና ሸጌርና ቀልጢፉ እንድሕር ኤርሊ ተረኺቡ ኤርሊ ከዓኒ ሓገዝ እትደልዮ ሓገዝ ስለ ዝረክብ ፕላስ ከኣብቲ ዌይቲንግ ሊስት እውን ከም ዝነበልናኩም 2 ዓመት ገለ እንድሕር ክፀንሕ ኮይኑ ወዲ 2 ዓመት እንድሕር ረኺብናዮ እቲ ኩነታት ናብ ዶክተርና ኸድና 2 ዓመት ተፀቢ ወዲ 4 ዓመት ክኸውን እዩ of course ሓገዝ ዝገብሩሉ ዶ እወ ገብሩሉ እዮም እዚ እውን ክንዝሓር ከነልዕሎ ኢና እቲ ሓገዝ እንታይ እዩ በዓል EHCP ፕላን ዝበሃል ኣሎ ነቲ ቆልዓ ኣብቲ ኤጁኬሽን ሲ ሰፖርት ክረክብ ዋን ቱ ዋን ድዩ እቲ ገንዘብ ንዑ ዝምልከት ክስልዓሉ ማለት ሕጂ እዚ ብዙሕ ሰብ እንታይ ድመስሎ ዳያግኖስ ክኸውን ኣለዎ ወደይ ወይ ጓለይ ዝሓገዝ ዝክረክብ EHCP ፕላን ንክህልዎ ግን ኣይኮነን ንዓና ግን ኣይነግሩናን እዮም እዚ ሕጂ ክንፈልጦ ፅቡቅ እዩ ዳያግኖስ ክኸውን የብሉን ምልክታት እንድሕር ኣለዎ እሞ ሓገዝ ከም ደድልዮ ብመምሃራንን ብወለድን እንድሕር ተመስኪሩሉ ክረክብ ይኽእል እዩ ማለት እዩ ስለዚ ኣብዚ ከዓ ክንሪኦ ፅቡቅ እዩ ኦቲዝም ከንመንመን እዩ ኣፌክት ዝገብር ንኩሉ ሰብ ሃብታም የለ ድኻ የለ ፀሊም የለ ፃዕዳ የለ ወዲ ከምዚ ዓዲ ኣብ ገለገለ ዓድታት ኣሎ ዶ ብዙሕ የስ ኣሎ ብዙሕ
ገለ ቦታታት ኣሎ ኣብ ገለ ከዓ ውሕድ ኣሎ ከም በዓል ፍራንስ ከዓ ብጣዕሚ ውሕድ ካብቲ ካልእ ቦታታት ማለት ሕጂ እዚታት ምህላው ናይ ምንታይ ምዃኑ ገና ይፅናዕ ይደሎ እዚ ስለዝኾነ እኮ እዩ ከምዚ ስለዝኾኑ እኮ እዮም ከምዚ ስለዝኾኑ ኣብ ፀለምቲ ሕጂ ኣብ ወፃእተኛታት በዝሕ ደሎ በሃል የስ ከምኡ በሃል ኣሎ ግን እቲ መደምደምታ ናይቲ መፅናዕቲ ግን ዝወፀ ነገር የለን ስለዚ ክንፅበ ኢና ንምንታይ እዩ ከምኡ ኮይኑ ደሎ ንሕና ግን ብተኻእለና ከምቲ ሂወትና ድዩ እቲ ጥዕናና ድዩ ኣመጋግባና ድዩ እቲ ከምቲ ዝኾነ ናይ ጥዕና ናይ ስጋና ይኹን ናይ እምሮና እንገብሮ ሞር ኣብቲ ጥዕናና በዚ ነገራት ዝልወጦ ደሎ ግዜታት እቲ ንበልዖን እቲ እንገብሮ ኣክቲቪቲን እቲ ኣካይዳናን ሄልቲ ዝኾነ ጥዕና ዘለዎ እንተጌርና ንኩሉ ክጠቕመና ይኽእል ማለት እዩ ሕጂ ኦቲስቲክ ብሬንስ እቲ እምሮ ናይ ኦቲዝም ናይ ደይብሉን በበይኒ እዩ ዝዓይ እቲ ፕሮሰስ ናይ ኢንፎርሜሽን ናህና ኣተሓሳስባና ንምልሶ መልስን ንሳቶም ሓሲቦም ዝምልሱልና መልስን በበይኒ እዩ ንሕና ንሪኦ ኣረኣእያን ንሶም ዝሪእዎ ኣረኣእያን በበይኒ እዩ things they see it in detail ድኾነት ዳይረክት ድኾነ ንሕና ዘይንሓስቦ ንሕና ዘይንሪኦ ነገር የምፅልና ወይ ከዓ ንሕና በቲ እምሮና ከማን ከነብሎ ዘይንኽእል ከም ሜሞሪ ድሓር ከም ስትረንግዝስ ኣሎ ብዙሕ ብርቱዕ ጎኒ ወይ ከዓ ፅቡቅ ጎኒ ከም ዘለዎ ከዓ ክንሪኦ ኢና ጥራሕሲ ኦቲስቲክ ቆልዓ ሓገዝ ይደድልየልካ ናብ ከም ፆር ጌርካ ክትወስዶ ዘይኮነ እቲ ዘለዎ ናቱ ፅባቐ ከዓ ርኢና ከዓ ብኡ ኢንካሬጅ ክንገብሮምን ከነባራትዖምን ከዓ እዚ ከዓ ንዓና ፅቡቅ እዩ ክንፈልጦ ማለት እዩ ከም ትበልክኹም ከውዝ ናቱ ወይ ከዓ በዚ መፅዩ ኣይበሃልን ሕማም ኣይኮነን ወይ ከዓ ናይ ሜዲካል ኮንዲሽን ኣይኮነን ክሓዊ እዩ ወይ ከዓ ክፍወስ እዩ ወይ ከም ዝኸብል እዩ ኣብዚታት ሓይልና እንተዘይጥፋእና ፅቡቅ እዩ ሕራይ ሚራክል ከጋጥም ክእል ዶ የስ ግን ኣብ ከምዚ ነገር ገንዘብና ሓይልና ላዕልን ታሕትን ገለ ደይኮነስ ንክመሓየሽ ከም ዝኽእል ግን ነቲ ምምሕያሽ ከም ዘሎ ፈሊጥና ግን ብተስፋ ፅቡቅ ጌርና ክነብል ንኽእል እንተዘየሎ ግን ሕማም ኣይኮነን ክሓውየሉ እዩ ወይ ከዓ he will grow out of it ካብኡስ ክዓቢ ምስ ዓበየ ክገድፎ እዩ ከምኡ ዝበሃል ነገር የለን ማለት እዩ ኦልሬዲ ዝተዛሪብናሉ ኢና ናይቲ ማሕበራዊ ናብራ ናይቲ ምስ ሰብ ዘለዎም ኢንተራክሽን ምስ ሰብ ዘለዎም ምርኻብ ምዝርራብ ውሱን ዝኾነ ውሱንነት ወይ ከዓ ተደጋጋሚ ዝኾነ ባህርያት ምርኣይ ተፈልየ ባህሪና ብፍላይ ከዓ ናይቲ ህዋሳዊ ስምዒት እዚ ከዓኒ ፍሉይ ዝኾነ ንሕና ሰንስ ዘይንገብሮ ነገር ንሳቶም ካባና ንላዕሊ ሰንስቲቭ ኮይኖም ንዕኡ ናይ ምትንካፍ ክኸውን ይኽእል ናይ ምርኣይ ክኸውን ይኽእል ናይ ብርሃን ናይ ዝኾነ ነገር ናይ ጨርቂ ናይ ምግቢ እዚታት ነገር ፍሉይ ናይ ቴስት ነገር ናይ ምጥዓም ክኸውን ይኽእል ስለዚ ኣብኡ ከዓ ካባና ፍልይ ዝበለ ገለ እንድሕር ሕጂ ምግቢ ሂብካዮም ክትምክፍዎ ከለዉ ክስታይ እንተኮይንዎም ኣይደልይዎን እዮም ክበልዑ እዚ ንሕና እንታይ ኢና ክንገብር ኩሉ ሻዕ ከምቲ ኩሉ ሻዕ እውን ናብ ዝኾነ ቦታ ናይ ወለዲ ክንዛረብ ከለና ንብሎ ንውላድና ባዕልና ሪሰርች ንግበር እንታይ እዩ በቃ ናይ ውላደይ ባህሪስ እንታይ እዩ ዝፈቱ እንታይ ዘይፈቱ እንታይ ዓይነት እዩ ንዕኡ ኣፈክት ዝገብሮ ሞር ኣብቲ ናይ ሶሻል ኮሚኒኬሽን ድዩ ኣብቲ ናይ ማሕበራዊ ክስታይ ድዩ እቲ ኣይ ኮንታክት ጥራሕ ድዩ ክስታይ ዘለዎ ወይስ ኣንገር ድዩ ዘለዎ እንታይ ኮይኑ እዩ ከዝሓርቕ ዘሎ what happened before that ሕጂ እንድሕር ሓሪቑ ስስኢሉ ይኮነ እንድሓርቕ he is communicating ገለ ሕጂ ቋንቋ ስለ ዘይብሎም እዮም ፍራስትሬሽን እዩ ዘብክዮም ወይ ዘሕርቆም ዓው ዘብሎም ወይ ውጪጥ ዘብሎም ድቃስ ዝኽእል እንታይ ኢኹም ዝገብሮ ደሎ እንታይ እቲ ሕዋሳዊ ስምዒት ንዕኡ እሱ ትጨርቂ ድዩ ጥዕምዶ የለ ወይ ሙቐት ዲ ኮይንዎ ወይ ቦርድ ዲ ኮይኑ እንታይ እዩ ዝብል ደሎ ሕጂ እዚ ናይ ውላድና እንታይ ዓይነት ምዃኑ እቲ ኩነታቱን እዚ ከዓ እንዳዓበዩ ከዓ እንዳተለወጠ ስለ ዝኸይድ ሕጂ ሞር ሓይልና ንመፅናዕትና ናብኡ ክኸውን ኣለዎ ሕጂ ናይ ካልእ ቆልዓ ምሽ ዝኾነ ቀዲሙልና ወይ ከዓ ዘሰይሟል ኣውቲስቲክ ከሎ ክልቲኦም ክልተ ቆልዓ ሓደ ዓይነት ኣይኮነ ወዲ ሓደ ወዲ ካልእ ሰብ ኣብ ገለ እዋን ኣፉ ቀልጢፉ ክኸፍት ይኽእል እቲ ናህና ከዓ ክድንጉ ሕጂ እሱ ስለ ዘይከፈተ እሞ ወደይ ኣፉ ደይከፈተ ወዲ ክስቶ ከፊቱ ደይኮነስ ናይ ወድናሲ እንታይ እዩ ትኒድናቱ ቀንዲ እንታይ እዩ ነዚ ወደይሲ
أين عينة حاجة زي تقند زد ليلنا مور فوكسنا نأخذ نقبر لنا عندي social communication and interaction كنقول كلنا محبراوي communication مزرراب يكون مسب مرخاب يكون أتي السوق نقول كلنا social communication كمي نمنتاي جبرو تقام قطع أما saying the right word at the right time أبت تخكل أوان تخكل قام مزراب مسب interact مقبار حجي نعنا قليل لي مزيلنا مسب هاي قال كتزارب كلها لنفسها introduce نعاتهم جن بقى بتعمي خبدهم كم يجرم أيناي قانق أيناي قالات مسيناي ما أسكم اللسو نحنسا السخان لا تزارب كاخل لخا أبرسي خاخل زارب اليوم وي نسخا سقل كاخل لخا ديكون دي كيد مستي كنتات زلو كزاربوها هجيت communication تأجم أبتي مسبسي مستمحبرا ونابرا دي كيد نجارات تري مالت هجزي أبتي بعل ABA كال ترابيتات تأملنا زي كم يجرنا هنا أبتي محبرا ونابرا أتيمسي تبوز خونة عوت مزرعة كجبرز هولو يا ناتهم زخونة different style لوم سبد درادة دولو ناتهم زخونة من قد اللوم حنت خنفلت زلنا نحنا قل كنفلتهم علنا نحنا إنا أبتناتهم علمنا أتنبر نسمنا بانهم وطيلنا نحسب حجي نحنا متعطط أفسل زلنا نسوم كنت عطط أفسل زي كله نحنا نبقاتهم كيدنا جن أبتي ناتهم زخونة كنا أتو نخل مهنيات السوم أتي برينهم تايد نقرم بقى السوم زدلي واضح السوم ده حسبوا بناتهم من قدي كخلي قبلهم نحنا جن تخبابر إنا مستخبابينا زخيد يخون دي كونن إزيتات كن استوعل نخلينا نعاتهم جن إزيتات أزي أي بلومني مالتي يا إذا حجتي نايكو social communication مسب كم يجيرهم زراربو كم يجيرهم رادو كم يجيرهم لنفسهم كان خالوت كردو يقولوا يشجروا مالتي حتى تعندي ناي محبر أو نبرات أجمع مالتي قال لي أعتم كع نتي دزاربو مالتي نتي نان فيربال دمت ديزاربو له خالوت مش ديزاربو قلعلو دزاربو قلعلو ما أخلاي زخانة زدقاقم قلعلو نتزبل كايو كمين لخ أنت الكلام كمين لخ بلوخ حاجة خمزي مقالح عينت زدقاقم له جي كم نزي عينت كألن ناتي ناي communication مالتي سلازي تناتهم eye contact يكون إذا بخمي يقلت أننا in different ways قلت body language ناتهم تي expression ناي قطعهم تي ناي قطعهم زقلتوا قال لسا تي عينهم تي بق نعهم uncomfortably نعنا قليل ولا مخانو بباهل لنا عندي بباهلي كده مبزعات مجمرة هالمتخل لنا عين ريهم النيرنا عينهم السحجي 5 سنة سرعتي تمثل نيرهم زين تبل نسب كمتي الكافة يتكايتري إنجا لازين ناي بحال نجار على إذن مور نعاتهم بقى بتعمي دخبدهم نعنا تخيلوا عينهم كري خاب عين خاسي بقى comfortable بلا يسمعوني لازم أبكال متونا حجي أب عبيتي تاريخهم أوتيستيك دخونا عبيتي تعمي طبق نفعاتهم كله نجار جن أي جفري لهم كم قلطفي لهم حلف يوم زبلنا أخانا عين خيري خاماتي حجي تأي كونتاكتي عبزغنا ملكتي مالتي نتي قام مترقام كا أمزح حجي أنا نسلام حجي دخانة خلاقة خلي قال خلاقة ما سلام ترد عني قال خلاقة الله نعم قن سيريسيا لاقتي نعم بمنم أيرد أمني تخيلك تدبلك يا بقى أمزخدوا كم زي حجي أتار رأسان ويقال له حدا نحن ولا حجي دخانة نورمال مش الله نتحدى العاصو إله حلف كله زخل قال أنا عمقن سيريسي خميدي حجي تزار ونقر كله تخزب عليه كم أبزيج بقى داميونا العلنان يرنا أبت من أسياتهم مسكون وزا شقروا مزي أبتي بيت مرتي سكندر سكول مسكادو بوزح تلاقتي تتعرفتي قال قلع سلاز رخبو بزي بدعمي مشقروا منياتنا عملاك زي أيرد أمني تخيلهم سلا دزارو بيتي خا تي بودي ناتهم كا سلا زي رد
تراحق النسب تقربن كتراحق نتي خستاي سلا زي يبلو وتفيلهم كبلوهم كزاربهم هاج بخمز مخنيات ببولي قال خبروهم كل يوم ዘይርድኡ መብዛሕትኦም ርዳእትዮም ኣብዚ ዓዲ ቆልዑት ሓቂ ዘረባን ኦቲዝም ዘለዎም ቆልዑ ንገለ ርዳእትዮም ግን ምናልባት ሓደ ክልተ ከዓ ኣይሰኣኑን እዮም ናይቲ ንእስነት ነገር ማለት እዩ እቲ ዝጥቀሙ ወርድስ እቲ ዝጥቀሙ ፍሬዝስ እቲ ሰንተንስ ንሳቶም ዝሰርሕዎ ነቲ ናይ ሰብ ክስታይ ከዓ ዘይምንባብ ኣሎ ሕጂ በቃ ምሻል ኣነ ሕጂ ዛረብ ኣለኹ ንሰብ ንዝኾነ ሰብ ዛረብ ኣለኹ ንበል ርዳእካ እዩ ደስ ኢልዎ ሰምዓካ ኣሎን ወይ ከዓ ደይውዲ እዚ ሱቕ ዘይብለና ክብለካ ከሎ ርዳእካ እዩ ንዖም ግን ኣይርድኦምን እቲ ናህና ኩ እቲ ናይ ሶሻል ዝኾነ ስታይ ከንብብዎ ይክእሉን እዮም ሕጂ ዝኾነ ሱቕ ኢሎም ክቕፅሉ ክእሉ እዮም ዋላ ሱቕ በሊልካ ስኻ ዋላ ክስታይ ክትገብሮም ተደለኻ ወይ ከዓ ዝኾነ ነገር ናትካ እንታይ ይድበሃል እዚ ማለት ግን ሕጂ ከምዚ ገለ ሕጂ ዝኾነ ቆልዓ ወይ ኣዲኡ ትበክላ ስንብድ ኢሉ ክስታይ ክገብር ይኽእል እዩ እንታይ ኮይና እያ ገለ ንዕኦም ቁርብትለይ ኣይስምዖምን ወይ ከዓ ውሽጦም ኣይርድኦምን ማለት ኣይኮን ግን they don't know ከመይ ገይሮም ነቲ ነገር ክስታይ ክገብርዎ ዲል ክገብርዎ ስለዘይፈልጥዎ ወላ ሓንቲ ይገብሩን እዮም እቲ ደይብሉ ኦቲዝም ግን ከይዱ ኣጀብ ክብላ ክእል ወይ ገለ ወይ ሰብ እንድሕር ውድቕ ኢሉ ዝኾነ ነገር ንዓኣቶም በቲ ናቶም ነገር እዮም ደብልዎ እምበር ኣብዚ ከምዚ ስለዘየበሉ እሞ ስምዒት እዚኦም ኣይርድኦምን ይኽንብሎም ግን ኣይንኽእልና ኣብቲ ውሽጦም ይርድኦም እቶም ዓበይቲ ክትዛረቦም ከለካ ኢንተርቪው ክትገብሮም ይርድኦም ኣብቲ ውሽጦም ርድኦም ግን they don't know how ከመይ ገይሮም ግን ንዓኣ ኸይዶም ዝኾነ ነገር ክገብሩ ይሽገሩ ማለት እዮም ምስ ኮንቨርሴሽን ዝኾነ ሎንገር ኮንቨርሴሽን ከዓ ክኸዱ ይክእሉን እዮም ከም ንሕና ኖርማል ነዊሕ ክንዛረብ ንኽእል ሱቅ ክንብል ንኽእል ወይ ገለ ሕፅር ድበለ ኣብ ከለዉ ስንዱ ኣቢሎም ከብሉ ክእሉ ማለት እዩ ዳይሬክት ኮሚኒኬሽን እዚኣ ሕጅላቶም ንሓደ ሰብ መፅእ ኢሉ ነዊሕ ኣፍንጩ እንተኮይኑ ነዊሕ ኣፍንጫ ኢኻ ክብልዎ ክእሉ እዮም እጂ እቲ ሰብ ዘይፈልጥ ተኮይኑ ክሓርቕ ክእል እንድሕር ዘይርድኦ ኮይኑ ናይ እናታ ሕጂ ከምዘላታ ተኺላ ብቕንዕና እዮም ዝዛረብዋ ማለት እዩ መብዛሕትኡ ግዜ በይኖም ክኾኑ እዮም ድመርፁ they prefer በይኖም እንድሕር ናብ ሶሻል ኣኼባታት እክብ ወሲድካዮም እቲ ናቶም ጭንቀት ብጣዕሚ ላዕሊ ዝኸውን እቲ ኣንዛይቲ ናታቶም ናይ ብሓቂ ዝልዕል ብነብሱ ከዓ ናይ ኦቲዝም ADHD ገለ ዘለዎም ቆልዑት እቲ ናይ ፍርሓት ይኹን ጭንቀት ካብ ካልእ ሰብ ብ4% ኣፀቢቑ ዝለዓለ ሕጂ ኦልሬዲ ዘለዎም መሊስካ ከዓ ኣብቲ ዘይደልይዎ ቦታ ከዓ እንድሕር ከይዶም እሞ ብብዝሒ ክስታይ ኮይኖም ከዓ ዓቕሎም ፀቦም ሕጂ ንምንታይ ይበኽዩ ንብል ዓቕሎም ይዕገርግሩ ይበኽዩ ወይ ውጭጭብሉ ወይ ካብቲ ቦታ ክልግሱ ደልዩ ስለ ድፀሉ ወይ ንዓኣቶምሲ ዓቕለይ ፀበኒ ኣሎ ኢሉ ኮሚኒኬት ዝገብር ዘሎ እኒ ብኽያት ይኹን ገለ ዓይነት ዘይከውን ንዓኻ ደስ ዘይብለካ ምልክታት ከርኢ ከሎ ደስ ኣይብለንን ኣሎ ውሽጠይ በቃ ኣይተቐበልክዎን ዘለኹ ስለዚ ወይ እቲ ቦታ ከባቢ እዩ ወይ ንስኻ ዝገበርካዮ ገለ ነገር እዩ ወይ ካብ ሰንሰሪ ናቶም እንታይ ድበሃል ገለስ ክንርዳኣሎም ክንሰምዖም ክንክእል ኣለና ብኻይ ኮይኑ ዘይኮነስ ግን ዓቕሉ ስለ ዝፀበ ኢኹም ዝግብር ካልእ ከዓ ናይ ሰባት ሓቐና ከዓ ይርድኦምን እዩ ንምንታይ ሓቐና ተዛሪብካዮ ሕጂ ንሕና ርዳኣና እዩ ከመይ ማለቱ ድዩ ከምዚ ማለቱ ነገር ከዓ የብሎም ንዓኣቶም እቲ ካልእ ናይቲ ሳልሳይ ዓይነት ከዓ እቲ ኢንተረስት ናቶም ሬፒቲቲቭ ተደጋጋሚ ነገር ምግባር ከምዚ ኦብሰሽን ዓይነት እዩ ድመስል ተደጋጋሚ ብሓንቲ እቲ ሕጂ ምድጋም ማለት ክልውጡ ይደልዩ ገዛ ተቐይሩ ፀኒሕዎ ሓደ ቆልዓ ዝፈልጦ ዓቕሉ ፀይብዎ እቲ ገዛ እቲ ኣዴኻ ኣይፈለጠቶ ነይራ እቲ መጀመርያ እታ ገዛ ተዓራትን ትገለት ሳሎናት ካልእ ዘይነበሮ ፖዚሽን ፀኒሕዎ ክምለስ ከሎ ካብ ቤት ትምህርቲ ብጣዕሚ ዓቕሉ ፀይብዎ እርተይት ኮይኑ በቃ ናይ ብሓቂ ከዓ ጭንቀትን ገለን ኮይኑ እንጂ እንታይ ከም ዝኾነ ይተረድኣን ለውጢ ይፈትውን ለውጢ ገዛ ክንቅይር ከለና ቤት ትምህርቲ ክቕይሩ ከለዉ እዚታት ሕጂ ሬፒቲቲቭ ዝኾነ ሶም ንዕኦም እታ ዝለመድዋን እታ ዝፈልጥዋን ብኣኣ ሩቲን
ክህልዎም ኣብ ቤት ትምህርቲ ገለገለ ቆልዑ ኣብ ቤት ትምህርቲ ድሓን ኮኑ ምክንያቱ ስሩዕ ዝኾነ ሩቲን ኣለዎም መፂኦም ዝበልዑላ ፍልጥቲኣ ስቶሪ ዘንብቡላ ሰዓት ፍልጥቲኣ ዝፃወቱላ ፍልጥቲኣ ገለ ንሓር ሽዑብ ገዛ ምስ መፁ እቲ ወላዲ ካልእ ቆልዑት እውን ስለ ዘለዎ ስለ ዝበዝሖ ከምቲ ከምኡ ዝኾነ ስሩዕ ነገር ስለ ዘይረኽቡ ሞር ክዕገርግሩ ይኽእሉ እዮም ማለት እዩ ሕጂ እቲ ተደጋጋሚ ፎካስ ኣብ ሓንቲ ኢንተረስት ተደጋጋሚ ግን ሕማቅ ነገር ጥራሕ ኣይኮነን ሕጂ ኮምፒተር ዝፈቱ ተኮይኑ ናይ ኮምፒተር ነገር ንዓኣ ፍንጥሕጥሕጥሕ ይደብላ ፅቡቅ ገይሩ ንዓኣ ይፈልጣ ማለት እዩ ተደጋጋሚ ነገራት ኣብኡ ከዓ የድህቡ ዕሙቕ ዝበለ ፍልጠት ናብ ሓንቲ ነገር የድህቡላ ማለት እዩ ገለ ሜሞሪኦም ፍልይ ዝበለ ሜሞሪ ናቶም ምዝካር ክእለት የሰንብደካ ማለት እዩ ካብቲ ንቡር ወፃኢ ማለት እዩ ምንቅስቃሳት ከም ዝበልናዮ ገለገለ ምንቅስቃሳት ዓቕሎም ክፀቦም ከሎ እዩ ገለገለ ምንቅስቃሳት ከዓኒ ንዓኣቶም ካልሚ ይገብሮም በቃ ይህድኦም ደስ ይብሎም ከምዚ እንድሕር ኢሎም ገለ ሕጂ ደስ ይብሎም ንዓኣቶም ንውሽጦም የዕርፎም ማለት እዩ እዚኣ ካታ ቀንዲ ከዓ ናይ ሰንስሪ ኢሹ ሰንስሪ ክንብል ከለና ሕዋሳዊ ስምዒት እቲ እዚ ሕጂ እቲ ናታቶም ኣብዚ ከዓኒ ፍልይ ዝበለ ከም ናትና ሃይ ዝኾነ እዩ ናታቶም እቲ ኩላሕና ኣለና እንዲቲ ስምዒት ናቶም ግን ካብ ሰብ ናብ ሰብ ይፈላለዩ ካብ ሓደ ኦቲስቲክ ቆልዓ ናብ ካልእ ይፈላለዩ ግን ብዛዕባ እዚ ሕጂ ህዋሳዊ ክንብል ከለና ድምፂ ክኸውን ይኽእል ድምፂ ምብዛሕ ብርሃን ክኸውን ይኽእል ጨና ክኸውን ይኽእል ምንቅስቃስ ክኸውን ይኽእል ወይ ዝትንክፍዎ ቴክስቸር ናይ ጨርቂ ዓይነት ክኸውን ይኽእል ናይ ምግቢ ዓይነት ክኸውን ይኽእል ናይ ክዳኖም ዝኾነ ናታቶም ዝመርፅዎ ነገር ህሉ ገለገለ ቆልዑ ኣለዉ ሓንቲ ዝኾነት ባምቡላ ሒዞም ንዓኣ በቃ ሕጂ ንዖም እንታይ እያ ትገብሮም ዘላ ንውሽጦም ተህድኦም ኣለ ኣብ ዝኾነ ቦታ ኣይፍለይዋን ገለ ቆልዑት ገለ ክዳን ምሰበልካሎም ንዓኣ ጥራሕ የብሉ ወይ ከዓ ገለ ክዳን ከዓ ኣይደሊን የብሉካ ወይ ምግቢ ምስ ቀረብካሎም ንገሊእ ምግቢ የፈንፍኖም እቲ ምትሓዙ ፀልእዎ ሕጂ ብከምኡ ምክንያት ናብ ሓንቲ ጥራሕ ምስቲክ ትገብሩ ኣብታ ፃዕዳ ፓስታ ወይ ፃዕዳ ራይስ ፃዕዳ ገሊኦም ከምዚ ጨምለቕለቕ ዝበለ ወይ ብዙሕ ሶስ ዝበልዑ መብዛሕትኡ ግዜ ይበልዑልካን እዮም ንቕፅ ዝበለ ክስታይ ክበልዑ ይኽእሉ ወይ ቺክን ናገትስ ወይ ፓስታ ከሎ ገለ ሕጂ እዚ ካልእ ግዜ ነቲ ኣብቲ ንምሃሮውን ከመይ ጌርና ኢንትሮዲስ ክንገብሮም ናብ ኩሉ ዓይነት ምግቢ ክንሪኦ ንኽእል ኢና ማለት እዩ ስለዚ ናይ ሰንስሪ እዚ ናይ ስምዒታዊ ነገር ኣብ ኦቲስቲክ ቆልዑ ዓብይ ቦታ ኣለዎ ንዓኣቶም ከዓ እቲ ዝኸበደ ነገር ኣብቲ ጣዕሙ ይኹን ኣብ ምስማዕ ይኹን ኣብ ምርኣይ ይኹን ብኩሉ ነገር ኤንወይ ንዓኣቶም ካብቲ ነቲ ውሽጣዊ እንታይ ድበሃሎም ኦቨርዎልም ክገብሮም ይኽእል እዩ ከሰንብዶም ወይ ከዓ ከፍርሖም ወይ ገለገለ ከዓ ከምቲ ድበልኩኹም ካልሚ ክገብሮም ይኽእል ሕጂ ኣብዚ ብስእሊ ክስታይ ገይረ ኣለኹ ቪዥዋል ዝኾነ ንዓና ሞር ምናልባት ረኣየና እንድሕር ኣሎ ርባዕ ቤት ኣበላ እሞ ሕጂ እዚ ኩሉ ሰንስስ ረእይዎ ናይ ምስማዕ ረእዩ ሕጂ ወይ ኣቮይድ ገብርዎ የርሕቕዎ ናይ ምስማዕ ነገር ወይ ቦታታት ዝፀልኡ ወይ ዘይደልይዎ ነገራት ዓይነት ድምፅታት ኣሎ ወይ ከዓ ዝፈትውዎ ድምፅታት ኣሎ ናይ ምርኣይ ሰንስቲቭ ዝኾነ ወይ ገሊኡ ደስ ኢልዎም ዝርእይዎ ኣለዉ ወይ ከዓ ገሊኡ ከዓ ደስ ዘይብሎም ዕገርግሮም ንዓቶም ዓቕሎም ፀቦም ናይ ቦዲ ባላንስ ከዓኒ እቲ ሃይፐር ኣክቲቪቲ ፊጂቲን ከምቲ ዓንተወይ ድበልኩም እዚ ሕጂ በዓል ፊጂቲን ማለት ነቲ ኢድካ ምንቅስቃስ 10 ግዜ ከምዚ ጌርካ ምትሓሓዝ ገለ ነገር ንሰብ ምትሓዝ ንዓኦም ተፈላለየ ዓይነት ምንቅስቃሳት ኣብ ቦዲኦም ክስታይ ምግባር ነዚ ከዓኒ ገለገለ ግዜ ንዓኦም ካልሚ ክገብሩ ንነብሶም ጥቀምሉ እዮም ገለገለ ግዜ ከዓ ፈርሑ ከለዉ ወይ ከዓ ክጭነቑ ከለዉ ከዓ ከምኡ ክገብሩ ይኽእሉ እዮም ኣዌርነስ ናይ ፊሊን ናይ ቦዲ ነውን ወይ ከዓ ናይ ጥሜት ናይ ፅምኢ ናይ ቃንዛ ናይ ዝኾነ ዓይነት ኢሞሽናል ክነግሩካ ከዓ በዚ ከዓ ኣለዎም እንታይ ድበሃል ማለት እዩ
أتي كافت سنسوري حدا يو body movement ተዛሪብና ኢና ስፔስ ገለገለ ግዜ ፅብብ ብብሎም ዓቕሎም ፀቢብ ክስታይ ኮይኖም ገለገለ ግዜ ከዓኒ እቲ ቦታ ከዓ ገፊሑ ከዓ ኦቨርዎልም ክኾኑ ይኽእሉ እዮም ስለዚ እዚ ናይ ሓደ ቆልዓ ኣይኮነን ኩሎም ካብዚታት ገለገለ ክህልዎም ይኽእል ናይ ገሊኦም ናይ ምጭናው እንድሕር ኮይኑ ናይ ገሊኦም እቲ ናይ ምትሓዝ ክኸውን ይኽእል ናይ ገሊኦም ናይ ምስማዕ እንድሕር ኮይኑ ኩሉ ተፈላለዩ ከም ትሪእዎ ዘለኹም ገሊኦም ከም ዝበልኩም ጨና ገለ ዓይነት ጨና ደስ ብሎም ወይ ክኸዱ ደልዩ ናብኡ ዓይነት ጨና ወይ ከዓ ገሊኡ ከዓ ናይ ብሓቂ ርተይት ትገብሮም ንዓኦም ከዓ ዘጨንቖም ኣሎ ምትንካፍ ሰንስቲቭ ዝኾነ ክዳውንቲ ከም ዝበልኩም ኮቦርታ ፍልይ ዝበለ መፃወቲ ፍልይ ዝበለ ወይ ዝኾነ ነገር ከዓ እዚ ከዓ ናይ ሓደ ካብቲ ሕዋሳዊ ስምዒት ማለት እዩ ናይ ጣዕሚ ከዓ ቴስት ናይ ቴክስቸርስ ናይ ምግቢ ናይ ኩሉ ጣዕሚ ከዓ ኣብቲ መልሓሶም ከዓ እዚ ኩሉ ሕጂ ካብዚ ገለገለ መቸም ኣብኣቶም ንሪኦ ነገር ከም ዘሎ ፍሉጥ እዩ ምክንያቱ ናይ ኩላቶም ሓደ ዓይነት ኣይኮነን ተፈላለየ ግን ክብሉ ይኽእሉ ማለት እዮም ሕጂ ዝኩሉ ሲ ክንዛረብ ፀኒሕና ናቶም ማለት ዲፊካልት ዝኾኖም ነገር ዝከብዶም እቲ ቀንዲ ክንሕዘን ዘለና እቲ ናይ ማሕበራዊ ናብራ ምስ ሰብ ምርኻብ ዘለዎም ፀገምን ናይ ቋንቋ ዘሎ ፀገም ናይ ኣይ ኮንታክት እቲ ሶሻል ኮሚኒኬሽን እቲ ተደጋጋሚ ባህሪ እዚታት እዚአን እንድሕር ሒዝና ሞር እቲ ናይ ኦቲዝም ባህሪ ከነብሎ ንኽእል ሕራይስከ ኩሉ ምሽ ክንብል ፀኒሕና መዓት ጉድለቶም ሽግሮም ፀገሞም እቲ ናቶም ውስንነት ርኢና ብርትዐኦም ከ ብዙሕ ግዜ ኣብቲ ብርትዕ ነድህበሉን ኢና እቲ ናብቲ ዲስኦርደር ወይ ከዓ እዚ ፀገም ኣለዎ እዚ ሽግር ኣለዎ ወደይ እዚ ከም ዘለዎ ሕጂ ኣብቲ ምስቲኦም ወለዲ ክንሰርሕ ከለና ሓንቲ ካብቲ ንገብራ ኣብቲ መደቀሲኦም ስእሉ ናቱ መንጎ ጌርካ እቲ ናቱ ስትረንግ ኣብቲ ከባቢኡ ምፅሓፍ ዓብ ስእሊ ጌርካ ነቲ ወላ ኦቲዝም ይኹን ኤዲኤችዲ ይኹን ዋላ ከማን ወላ ሓንቲ ክስታይ ዘይብሎም ቆልዑ ብከምዚ ነቲ ዘለዎም ፅቡቅ ንክርእዎም እቲ ፖዚቲቭ ናቶም ሪኦም ከዓ ኢንካሬጅ ኮይኖም ክተባብዑ ሕጂ ሞር ኣብቲ ኔጋቲቭ ጥራሕ እንድሕር ሰብ ሂልና እሞ ናብኡ ጥራሕ እንድሕር ኣቢልና ንዓና እውን ኢንካሬጅ ኣይንኸውን ኢና ነቲ ቆልዓ እውን ከነተባብዖን ናቱ ርእሰ ተኣማንነት ከዓ ክንዕብዮ ንኽእልን ኢና ስለዚ ካብቲ ቻለንጅ ወፂና እስከ ሕጂ እንታይ እንታይ ዓይነት ስትረንግት ኣለዎም ፍልይ ዝበለ ተሓሳስቦም ፍልይ ዝበለ ረኣይኦም እቲ ናቶም ዘለዎም ኮንፊደንስ እቲ ኣይደንቲቲ ናታቶም እቲ እዚ ነገርሲ እንታይ ጠቕመና መሲልኩም ቫሊዴት ክንገብሮ ነቲ ዘለዎም ነገርሲ በቃ እዚ ነገር ኣለዎ እዚ ፅቡቅ ነገር ኣሎ እዚ ከዓ ፖዚቲቭ ናቱ ኢልና ነቲ ውላድና ክንሪኦ ይጠቕመና ማለት ሕጂ ቁሩብ ካብተን ክስታይ ኤግዛምፕልስ ፅሒፈየን ዘለኹ ብዚ ዝኾነ ነገር ንሕና ሕጂ ኣብ 10 ኢና ንኣቱ እቲያ ንገብር ሓንሳእ ፎካስ ገይሮም ንዓኣ ብዕምቆት እዮም ክፈልጥዋ ዝደሊ ሕጂ እዚኣ እንታይ ክንጠቕመና ትኽእል ኣብ ምንታይ እዩ ውላደይ በቃ ፅቡቅ ገይሩ ንሓንቲ ነገር ኢንተረስት ደላቶ እንታይ እያ ሕጂ እታ ኢንተረስቱ እንድሕር ፈሊጠ ብኣኣ ሙዚቃ ድያ ንበላ በታ ሙዚቃ ፅቡቅ ገይረ መምሃራ እንዳገበርኩ ድዩ ንዕኡ ናብኡ ነገር ኣፀቢቑ ዝብሎ ዘዕብየሉ ነቲ ውሽጢ ደሎ ስኪል በዚታት ነገር እታ ኣዕሚቑ ድፈልጣ ደሎስ እንታይ እያ ሕጂ እዚ ሕጂ ሓደ ካብቲ ናታቶም ፅቡቅ ነገር እዩ ንሓንቲ ነገር ብውሽጢ ምስ ሓዝዋ ኣይገድፍዋን እዮም ሒዞም ከዓ ኣብቲ መፅሓ የብፅሕዋ ማለት እዩ ኣተንሽን ናቶም ዲቴይልድ እዩ ንሕና ከምዚ ብላዕሊ ላዕሊ ንሪኦ ከምኡ ይኮነን ዲቴይልድ እዮም ንሪእዎ ከምቲ ኣብ ናይ ቢቢሲ ኣለኩም ዓብይ ሰብኣይ ኦቲስቲክ እሱ ባዕሉ ቪድዮ ቀዲሕዎ ደሎ ማይ ኦቲስቲክ ማይንድ ዲብሬን ኢሉ ክስታይ ድበሎ ናብ ሓደ ገረብ ወሲዱስ ስጋዕ ክንደይ ነቲ ቆፅሊ ይኹን ነቲ ጉንድሲ ኣብቲ ውሽጡ ደሎ ኢንዲቴይል ኣብቲ ርእሰይ እዚ ኩሉ ስኡል ኢሉ ሕጂ ንዓኣቶም እቲ ንሕና ሓንቲ ነገር ንብላ ኩሉ
ነገር ኣዮም ጥቡቅ ሕጂ ከማና ይኮነ እንትተሓሳስቦምና ረኣዮም ነቲ ኦብዘርቭ ክገብሩ ከለዉ ንዓኣቶም ስለዚ ዲቴይል ዝኾነ ከዓ ይርዩ ማለት እዚ ሕጂ ሓደ ካብቲ ስትረንግዝ ካብቲ ጥቕሚ ናይቲ ዘለዎም ኮንዲሽን ማለት እዩ ካልእ ከምቲ ዓንቲ ወይ እውን ኢልና ነርና ኦነስቲ እዮም ክሊር ዝኾነ ዳይረክት ኮሚኒኬሽን ከማና ተጠዋዊኻ ተላጊፅካ ገለ ጌርካ ገለ የለን ተኺልካ ከምዚኣን ደለ ከምዚኣን ገብረ እዚ ሕጂ ሓደ ካብቲ ጥዑይ ዝኾነ ባህሪ ናይ ሰብ ቅንዕና ዘለዎ ማለት እዩ ኣተሓሳስብኦም ፍሉይ እዩ እቲ ናቶም ንዝኾነ ሽግር ክፈትሑ ክሪኤቲቪቲ ኣለዎም ናይ ብሓቂ ክእለት ኣለዎም ፍሉይ እሱ ያ ናይ ዓለም ኣረኣእያ ናቶምን ንሕና እንካዕ በይኑ እዩ ንሶም ዝርእይዎ ኣረኣእያን ንሕና ንሪኦ ኣረኣእያ ናቶም ኣረኣእያ ፐርስፔክቲቭ ናይ ዝኾነ ነገር ከምቲ ንሕና ንሪኦ ዓይነት ኣይኮነን ዝርእይዎ ካልኣይ ኣብ ሩቲንን ኣብ ስትራክቸር እቲኻዮም ድሕሪ ፅቡቅ ዝኾነ ሩቲን ስትራክቸር ወይ ስሩዕ ዝኾነ ነገርን ስሩዕ ዝኾነ ካይዳ እንድሕር ኣለዎም ኣብዚ ከዓ ኣፀቢቖም ክምዕብሉ ክእሉ እዮም እቲ ዘለዎም ኣብ ውሽጦም ከውፅዎ ክእሉ እዮም ብዘይ ፍርሓትን ብዘይ ስቃይን ብዘይ ጭንቀትን ማለት እዩ ካልኣይ ብምርኣይ ብጣዕሚ ርኢ ኣቢሎም ንሓንቲ ነገር ቅልጥፍ ኢሎም ኢንዲቴይል ክገልፁልካ ክእሉ እዮም ፎከስ ገይሮም ናብታ ነገር እቲ ገለገለ ግዜ እቲ እናታቶም ዘለዎም ንሓንቲ ነገር ሪኦም ክነግሩካ ከለውን ንስኻ በቲ ላዕሊ ሸፈፊልካ ትኸዶ እዚ ሕጂ ሓደ ፅቡቅ ዝኾነ ስኪል ንብዙሕ ነገር ትምህርቲ ድዩ ንካልእ ነገር ክጥቀመሉ ትኽእል ማለት እዩ ካብዞም ኩሎም ዝረኣናዮም ሳይንቲስት ድዮም ሃብታማት ሰባት ድዮም በዓል ኤሎን ማስክ በዓል ኩሎም ፍሉጣት ዝኾኑ ሲ ኣብቲ ኣቢሊቲ ናታቶም እቲ ነቲ ንክመሃሩ ዲ ነቲ ዲቴይል ዝኾነ ሒዞም ፎካስ ገይሮም ኣብቲ ሃይ ሌቨል ፓርቲኩላር ንሓንቲ ነገር ከዓ ቶፒክ ኦፍ ኢንተረስት ንዓ ሒዞም ስለ ዝኸዱ እዩ ክሪቲካል ቲንኪንግ ስኪልስ ከምዚ ንሕና ከለና ገለ ነገር ርኢኻ ክሪቲካል ደይ ትሪኦ ንሳቶም ግን ኣብኣ ከለዉ ከብሉካ እዚ ሕጂ ፍሉይ ዝበለ ስኪል እዩ ኦነስቲ ዓንቲ ወይልና ኢንተግሪቲ ሕጂ ትብልዎን ዝገብርዎን ሓደ እዩ እና ዝዛረቦን ንገብሮን ንሓንሳእ በበይኑ ክኸውን ይኽእል እዩ ንሶም ግን ኢንተግሪቲ ዘለዎ ሰብ ሕጂ እቲ ዝዛረቦን እቲ ብልቡ ዘሎን ዝገብሮን ኩሉ ሓደ እዚኦም ከዓ ከምኡ እዮም ሓንቲ ዓይነት እያ ከምዚ ምጥዋየለን ስለዚ እዚ ሕጂ ሓደ ካብቲ ፅቡቅነት ናቱ ማለት እዩ ኣናሊቲካል ስኪልስ ፍልይ ዝበለ ተሓሳስባ ሜሞሪ ስኪልስ እቲ ሜሞሪ ሕጂ እንታይ እዩ እቲ ሜሞሪ ምዝካር ሓደ ቆልዓ ነይሩ ኣብ ስራሕሲ እንድሕር ዝኾነ ፍልይ ዝበለ እንታይ ድበሃል ኣለዎም ናይ ማእስ ተወሊድካ ይብለካ ሞ 19 ክንዲ ዝተወሊደ እንተኢልካዮ ደይት ነግረካ እታ መዓልቲ ዝነበረት ነግረካ ኣይናይ መዓልቲ ኣይናይ ሕጂ እዚ ዓይነት የለን ኣብ ካልእ ሰብ 1980 ተወሊደ እንተኢልካዮ ሲ 1980 ዕለት ክንዲ እንተኢለዮስ ረቡዕ መዓልቲ ከም ዝነበረት ነግረኒ ከድካ ቸክ ጌርካ ካላንደር ክትሪኦ ከዓ ልክዕ ረቡዕ ከም ዝነበረት ቁፅርታት ቁፅሪ ከምኦም ገይሩ ዝዝክር የለን ቁፅሪ ቦታታት ተፈላለየ ንሕና ዝፅግመና ኣብቲ ርእስና ክንሕዞ ንዓኣቶም ግን ሜሞሪ ከዓ ፅቡቅ እንታይ ድበሃል ኣለዎም ፓተርን ሪኮግኒሽን ፓተርን ማለት እቲ ዝገብርዎ እቲ ንዓኣቶም እቲ ተደጋጋሚ ነገር ዝግበር ማለት እዩ ቀንዲ ከዓ ክንርድኦም ተደሊና ምስኦም ክንውዕል ኣለና ሕጂ ምስኦም እንድሕር ዘይንውዕል ኮይንና ደይንፈልጦም እንድሕር ኮይንና ብዙሕ ብዛዕባኦም ክንዛረብ ኣይንኽእልና ወለዶም ብዓብኡ ምስኦም እዮም ዝውዕሉ ለይትን መዓልትን እቶም ወለዲ ኣለዉ ምስኦም ዝውዕሉ ሕጂ ኣብዚ ቁርብ እንታይ እዩ ድፈልዮ እቲ ወላዲ ናይ ውላዱ ጥራሕ ይድፈልጥ ሕጂ ኩሎም ቆልዑ ግን በበይኖም እዮም እታ ሓንቲ ግን ናታ ውላዱ ግን ስለ ድፈልጥ ግን ብዙሕ ነቲ ናይ ውላዱ መፅናዕቲ ክነግረካ ክእል በቲ ናይ ውላዱ ነገር ኣብቲ ምስ ዓበዩ ግን ንዖም ኢንተርቪው ክትገብሮም ከለካ ግን በቲ ንኣሽቶኦም ዘሕለፍዎ ግዜታት ኣብቲ ከመይ እንታይ እቲ ቀንዲ ዘሸግሮም ኢሉ ሓደ ካብቲ ቀንዲ ዝዛረቦ ዝነበረ በቃ ሶሻል ኮሚኒኬሽን ምስ ሰብ ሕውስ ክትብል ካብቲ ደፍራሓኒ ዝነበረ ይብለካ ነናቶም እዮም ዝዛረቡካ ሕጂ ኣብቲ ውሽጦም ንሱ ባዕሉ ዝነብሮ ዘሎ ሰብ ክዛረብ ከሎ
ብጣዕሚ ፋሲኔቲን ይገርመካ በቃ ከምኡ ኮይነ ኣይስማዓካ ንሕና ሕጂ ብቲ ሓሳብና እንታይ ወላ ሓንቲ ይፈልጡን እዮም ኦቲስቲክ ሰባት ኣይዛረቡን እዮም ሓራቃት እዮም ከምዚ ጥራሕቲ ዝሃቦምቲ ሶሳይቲ ዝሃቦም መልክዕ ኢልና ክፉእ ድኾነ ፅቡቅ ዘይኮነ ማለት እዩ ሕጂ ንሕና ግን እቲ ፅቡቅ ነገሮም ከኣዚታት ብምሉእ ከም ዘሎ ፈሊጥና ንደቅና እቲ እንታይ እዩ ብትውላደ እዩ ዘሎ ኢልና ከዓ ነቲ ናይ ውላድና እቲ ፖዚቲቭ ነገር ዕቢና እንድሕር ኣርኢናዮ ናብኡ ከዓ ፎካስና ከዓ ዝኾነ ነገር ፎካስ ዝገበርካሉ ነገር እዩ ዝዓቢ እምበር እቲ ኔጋቲቭ እንድሕር ፎካስ ጌርና ኩሉ ሻዕ ናብቲ ሽግር ጥራሕ ክንሓስብ ኢና ኣብቲ ንሕና ግን ኣይና እቲ ናቱ ብርታዐ ኣይና እቲ ናቱ ፅቡቅ ጎኒ በዚ ነገር ገይረ ከዓ ኣብቲ ድብፃሕ ከብፅሖ ንብል ማለት እዩ ሕጂ ነዚታት ከትሕግዘና ኣብዚ ዓዲ ዘለና ማለት እዩ ናሽናል ኦቲስቲክ ሶሳይቲ ካበይ ንረክብ ንኽእል more information ድሕር ኢልና ambitious about autism ድበሃሉ ኣለዉ NHS England ባዕሉ IPSA እዚኦም independent providers of special educational advice እዚኦም ብጣዕሚ ንዝኾነ ወላዲ ክጠቕሙ ድኽእሉ እዮም ምክንያቱ ቤት ትምህርቲ የሸግርዎም እዮም ኣብዚ ዓዲ ትምህርቲ ንኽኣትዉ ብጣዕሚ እዮም ዝሽገሩ ገለገለ ግዜታት ወይ ከዓ እቲ ትምህርቲ ዝመረፅዎ ከዓ ወለዲ ኣይረኽቡን እዚኦም ናይ ሕጊ ፈላጣት እንድዮም ፍሪ ኣድቫይስ ይደለዎም እዚኦም ክጠቕሙና ክእሉ እዮም እንድሕር ሒዝናዮ ማለት እዩ ሰንዲያስ ዝበሃሉ ከዓ እዚኦም ከዓ ከምኡ ናይ ስፔሻል ኒድስ ሰፖርት ዘገብሩና እዚ ከዓ ቻይልድ ሎው ኣድቫይስ እውን ነሰይም እዚታት እንድሕር ሒዝናዮ ናብ ካልእ ኣይንኸይድ ጉግል ገለገለ ብዙሕ ወይ ከዓ ብሰብ ተባረረ ብዛዕባ ኦቲዝም ገለ ኣይንኸይድ ናሽናል ኦቲስቲክ ሶሳይቲ ብምሉኡ ንሕና ደድልየና ነገር ኣብኡ ኣሎ እንድሕር ክስታይ ጌርናዮ ማለት እዩ ኦንላይን ካልእ እቲ እንድሕር ፍልይ ድበለ ካምስ እውን ኣሎ ቻይልድ ሜንታል ሄልት ብዓብዩ እቲ ናይ እዚ ግን ኣብ NHS England ስለ ዝሓወሰ ብዙሕ ዘይፀሓፍኮ እምበር ካምስ ሕጂ እቲ ቀንዲ ዝኾኑሉ እንታይ ድበሃል እዩ ዳያግኖዝ ዝኾኑሉ ቦታ which ኣብኡ እየ ዝሰርሕ ኣነ ቻይልድ and adolescent mental health service ናይ ኩሉ ዓይነት ናይ mental health ዝኾነ ነገር እንድሕር ደሊና ኣብኡ ናትና ዝኾኑ ተራፒስትስ ኣለውና ናትና ዝኾኑ occupational therapist ኣሎ ዋላ psychiatrist ኣሎ ካምስ ከዓኒ እቲ ክንብሎ ንኽእል ማለት ደው ኢልና ንናይ ደቅና ነገር ካብኡ ኒንዮ I think እዚታት ብዛዕባ benefits of camel milk ብዝሓለፈ ግዜ ስለተተሓተተ የምፅእ እያ ጥቕሚ ብጣዕሚ ብዙሕ ጥቕሚ ከም ዘለዎ ናይ ንኦቲስቲክ ቆልዓስ እንታይ እዩ ካመል ሚልክ ዝኾነ ልዒሎማ ነይሮም መስለን ኣዳማይ ብጣዕሚ ከም ልክዕ ምስ ናይ ኣደ ፀባ እዩ ዝመዓራረ እዚ ክብለኩም ከዓ መፅናዕቲ ስቲል እንዳተወስደሉ እዩ ግን ብዙሕ ዓብዪ ዝኾነ ለውጢ ነቶም ቆልዑ ሕጂ ካብ ናይ እቲ ካው ሚልክ ንገብሮ እዚ ግን ብብዝሒ ኩሉ ሻዕ ግን ናይ ምግቢ ነገር ናይ ዝኾነ ነገር ንዓኣቶም ለውጢ ክንገብረሎም ከለና ምስ ሓኪምና ንዛረብ ኣብዚ ስለ ዝለኣናዮ ናይ ካመል ሚልክ ምጢና ዓቐን ኣለዎ ነቲ ቆልዓኻ የድልዮ ድዩ ኣየድልዮን እዩ ኣለርጂክ ከይከውን ተቆልዓኻ ብዙሕ ነገር ነቲ ሓኪማ ዛሪብካ እንተጌርካዮ ግን ብጣዕሚ ፅቡቅ እዩ እዚ ኩሉ ቪታሚናት ትሪእዎ ዘለኹም ቢሲ ካልሽየም ኣይረን ድጎድሎም ንዓኣቶም ሕጂ ኣይረን ብዙሕ ግዜ ዘብሎም ዚንክ ደሎ ፋሌት ደሎ ፖታሽየም ናይ unsaturated ዝኾነ ፋቲ ኣሲድስ እቲ ፋትናቱ ውሕድ እዩ ቁሩብ ኣብዚኣ እንታያት ጨው ቁሩብ ጨው ክበዝሕ ክእል ሕጂ ብብዝሒ ክንቦም የብልናን እቲ ዓቐን ክንፈልጦ ኣለና ጨው ከዓ መታና ካልእ ናብ ደም ብዝሕን ገለን ካልእ ከይወስዶም ማለት እዩ ቀንዲ ሓገዙ ነቲ እምሮን ነቲ ናይ ልቢ ኮንዲሽናታቶም ዝበለፀ ክሰርሕ ይኽእል ማለት እዩ ሳይድ ኢፌክትስ ኣለዎ ዶ ከም ኩሉ ፀባታት እንድሕር ብናይ ፀባ ናይ ካው እንድሕር ነቲ ቆልዓ ኣለርጂክ እንድሕር ነይሩ ኮይኑ ንሕተት ቸክ ንግበር ማለት እዩ ከምቲ ዝበልኩኹም ከዓ እንድሕር ብዙሕ ወሲድናዮ ከዓ ጨው በዝሖ ይበሃል እቲ
ናብ ካልእ ዓይነት ናይ ብላድ ፕሬሸር ነገር ከየእትዎም እምበር እንተደይበዚሑ ነቲ እምሮ ኣብ ገለ ዓድታት ሕጂ ኣብ ኩሉ እዚ ሚድል ኢስት ከም መድሃኒት እዮም ጥቀሙሉ ኣብ ኢንድያ ከም መድሃኒት ጥቀሙሉ ናይ በዓል ሬስፓራቶር ከምዚ በዓል ናይ ሳምቡእ ናይ ቱበርክሎሲስ ቲቢ ናይ ተፈላለየ ክስታያት ጥቀሙሉ እዮም ንፔይን ጥቀሙሉ በዓል ሶማል ኣብ ኩሉ ዓድታት እቲ ፀባ ገሊኦም ከዓ ከም ሓርጭ ፀባ ኣሎ እንዲ ከም ሓርጭ ፀባ ከም ቅጫ ጥቀሙሉ ማለት ምስቲ ካልእ ሓዊሶም ከም ቅጫ ገይሮም በልዑ ስለዚ እቲ እዚኣ ተላዒላ ስለ ዝነበረት እያ I think ኣብዚ እሞ ክንውድእ ድሓር ሕቶ ዘለዎ ሰብ ንወስድ ማለት እዩ ታንክ ዩ ጥኒልኩም ስለሰማዕኩም ዋው ቴንክ ዩ ኣልማዝ ሓፍትና ናይ ብሓቂ ነገር ኢና ተማሂርና ክብራት ተዓዘብትና ናይ ቴሌፎን መስመርና ከፊትና ኣለና ዝኾነ ሕቶ እንድሕር ኣለኩም ኮይኑ I think ካብ ናይ 10 ደቂቕ ዕድል ክንህብ ኢና ስጋብ ተዓዘብትና ዝድውልልና እስከ ኩሉ መቸም ገሊፅከ እንድኺ ናይ ብሓቂ ኣገዳሲ ዝኾነ ትምህርቲ ኢና ብዙሕ ዘይንፈልጦ ነገር ተማሂርና ከምዚ ክትብልየ ዝፀናሕቲ ኣብ ታሕቲ ኣቢለስ ብዛዕባ ናይ ሜል ንሓደ ኣውቲስቲክ ዝኾነ ቆልዓ ብፍላይ ከዓ ኣብቲ ኣመጋግባ ክትቅይረሎም ከለካ ኣሸገርቲ እዮም ዝኾነ ነገር ለውጢ ሲ ኣሸገርቲ እዮም ክትብል ፀኒሕቲ ግን ከዓ እቲ ሓደ ሜይቢ ኣወንታዊ ዝኾነ ለውጢ ኣትናቶም ባህሪ ንክገብሩ እውን እቲ ቪታሚናት ዘለዎ ምግብታት ኣገዳሲ እዩ ስለዚ ሓንቲ ኣደ ወይ ስድራ ቤት ከመይ እዮም ክገብሩ ዝኽእሉ ብፍላይ ከዓ ኣብዚ ናይ ህዋሳውያን ስምዒት ሽግራት ስለ ዘለዎም ንኣብነት ፈሳሲ ነገር ድዩ ጌርካ ብድርቂ ዝበለ ብከመይ ዓይነት እዮም ክህብዎም ዝኽእሉ ፅቡቅ መግቢ ቪታሚን ዘለዎ ኒትሪሽን ዘለዎ ምግብታት ኣውቲስቲክ ዝኾነ ናብ ADHD ክህልዎ ክእል እዩ ADHD ካብቲ ሓደ ብዙሕ ኣሸጊሮም ገለ ተባሂሎም ቶም ቆልዑት ቶም ስድራ ቤት ዝተራበዱ ክእል እዮም ምክንያቱ ገሊኦም ቆልዑት ኣለዉ ብዘይካ ድንሽ ደረቕ ካልእ ክበልዑ ይደልን እዮም ቾክሌት ብጣዕሚ ዝፈትዉ ኣለዉ ብኸመይ እዮም ከለማምድዎም ዝኽእሉ ንእሽተይ እቲ ምግቢ ታንክ ዩ ሰላሚና ምግቢ ሞር ናብ ኦርጋኒክ እንተኸድና ፅቡቅ እዩ ሆል ፋሚሊ ትለውጢ እቲ ፋሚሊ ድሕር እቲ ላይፍ ስታይል ናቱ ክቅይር ኣለዎ ናብ ኦርጋኒክ ግሉተን ፍሪ ኩሎም ኣይኮኑን መብዛሕትኦም ግን ግሉተን ፍሪ ፅቡቅ ሰማምዖም ነዞም ኦቲስቲክ ዋላ ADHD ሕጂ ምስ ADHD ኤክስማ ኣለዎ መብዛሕትኡ ግዜ እቲ ናይ ቆርበት ዝኾነ ድራይ ስኪን እንጂ እዚ ግሉተን ፍሪ ብጣዕሚ ጠቕሞም ምግቢ እንድሕር ኢንትሮዲስ ክንገብረሎም እንድሕር ኮይና እቲ ዝበልዖ ዘሎ ብሓንሳእ ክንቀይረሎም ኣይንኽእልን ለትሰይ እንድሕር ሓምሊ ክንእትዋ ኮይና ናብታ ናቱ ዳይት በብንእሽተይ ከለማምዶ ዘለና ከምቲ ክንብሎ ፀናሕና እቲ ቴክስቸር ኣይፈትዎ ንኸውን እንታይ ኮይኑ ኢደ ይፈትዎ ደሎ እቲ ናቱ ህዋሳዊ ስምዒት ከም ገለ ስምዕ ኸውን እሱ ዲደ ይፈትዎ ደሎ ከነለማምዶ ኣለና ብምትሓዝ ብምጥዓም ዝኾነ ነገር ተፈላለየ ነገር ጌርና ግድነት ከዓ ፎርሙላ ኣይኮነን ከም ኖርማል ቢያቲ ጌርና ከም ንሕና ንበልዖ ንበልዑ ስገለ ሕውስ ኣቢልና ደይከይድ ዋላ ኹን ደይከይድ ዋላ ለትሰይ እንጀራ ምስ ገለ ነገር ምስ ንደልዮ ዘለና በብንእሽተይ ብጣዕሚ ዘድክም ናይ ብሓቂ ዘድክም ምክንያቱ ንሓንቲ ነገር ከተለማምድ እዮም ግዜ ወስደልክ እዩ እቲ ሓይልኻ ከድልየካ እዩ ትዕግስቲ ናይ ብሓቂ ትዕግስቲ ድልየካ እዩ ዝኾነት ሓድሽ ነገር ኢንትሮዲስ ክትገብሮም ፃዕዳ ጥራሕ ድበልዑ ኢልካ ከም ዝበልክዮ ወይ ከዓ ድንሽ ጥራሕ ድበልዕ ተኮይኑሲ ዳትስ ዋይ እኮ እዮም እሞ እቲ ብዙሕ ሚነራልስን ቪታሚንስ ዝጎድሎም እሱ እኮ እዩ ሕጂ እቲ ናይ ኦቲዝም ምክንያቱ እቲ ውሱን ዝኾነ ዝበልዕዎን ውሱን ነገር ስለ ናብኣ ሪፒቲቲቭ ነገር ስለ ዘለዎም ሕጂ ካብኡ ከተውፅኦም ተኾንካ በብንእሽተይ እናገበርካ ብሓንሳእ ክተልግሶም ኣይንኽእልና ሎማዓንቲ እንድሕር ኩከምበር ከብልዖ ደልየ ነታ ኩከምበር ከመይ ገይረ ቆሪፀ ድየ ኣቢለ ድየ ብኸመይ መንገዲ ናቶም ሕጂ ምብላዕ ጥራሕ ኣይኮን ንሕና ምብላዕ ጥራሕ ተፀገምና ንፈትዎ እንደ ንፈትዎ ናቶም ግን እቲ ምትንካፍ እውን ኣለዎም
نتاختن كفواخلو نعاس خمي أتسمع لله أجي بخمي جيري خابتا متنكافا بيلا خنعو كلا ما مدخل ببن إشتي لو من دحر ساجرة إني لخاني كال نجر introduce قبره بحنسا وحملي بل علينا لو واي vegetable هاي بحنسا أخستاخن قبره ما ينخلنا نن إشتي خا introduce نا قبل كام قصنا بالكا وزح جزي خا ولا خمان كلتا سقوم تخيل ندابلكي حدا سقوم تندحريت كمل صخاخن ويكا حدا خيل ندابلكي كلتا ندحريت كمل لص اجي نور بحري ناي اوتيزمي كنسنبد يبلنا እዚ ኩሉ ፅቡቅ ከይዱ ፀኒሕስ ሕጂ ንድሕሪት ተቢሉ ገሊልና ንሓስብ እጂ ናይ ንምንታይ ምሽ ሕጂ ኣብ ዓመትን ገለኒ ምሽ ዝርአቲ ናይ ኦቲዝም ኩነታት ኣብኡ ስለ ዝግለፅ እምበር ኣይነበረን ማለት ኣይኮነን ካብ ከብዲ እቲ ስትራክቸር ደብል ደሎ ሕጂ እቲ ምግላፅ ግን ኣብኡ ስለ ዝግለፅ ብተፈላለየ መንገዲ ዋይ ከምዚ ዶ ኮይኑኹም ከምዚ እኮ ገብር ነይሩ እዩ እዛረብ ነይሩ ከምዚ ገብር ነይሩ ይደርፍ ይዝምር ገለ ነይሩ ግን ሕጂ ከምዚ ኮይኑ እጂ እቲ ካራክተር ናይ ኦቲዝም እሱ ማለት ኣብኣ ሶሪ ሰላሜ እቲ ናይ ኣብቲ ዕድመታት መታን ክርእይዎ እንዴ 6 ወርሒ እንተኮይኑ ፍሽኽ ክብለካ ኣለዎ ክመልሰልካ ኣለዎ ፍሽኽ እንተልካዮ ንዕኦም ወይ ከዓ ተሓጒሱስ ከርእየካ ኣለዎ ኣብቲ 9 ወርሒ ድምፂ ሰሚዑ ክምልሰልካ ክኽእል ኣለዎ ወይ ከዓ ስምዒትካ ርእዩ ነቲ ስምዒትካ ክምልስ ክኽእል ኣለዎ ኣብ ዓመት ሽሙ ፀዊዕካዮ ክምልሰልካ ክኽእል ኣለዎ ማለት እዩ ወይ ከዓኒ ናይቲ ቆልዓ እቲ ኣዘራርብኡ እቲ ድጅምሮ ዘሎ ዘረባ ከመይ ዓይነት ሰንስ ገብር ድዩ ኣይገብርን ከነስተውዕል ኣለና ኣብ ዓመት ከዓ እንታይ ካልእ ነገር ከዓ ዝገብርዎ ኣሎ ገለ ነገር ኣመልኪት ክሎም ናኡ ገፀም ኣይጥምቱን እዮም ኣብ ዓመትን 4 ወርሕን ገለ ከዓ ገለ 2 ቃላት ክውፅኡ ኣለዎም ብውሕድ 2-3 ቃላት ክውፅኡ ክኽእሉ ኣለዎም ኣብ ዓመትን 4 ወርሕን 3 ቃላት ባባ ማማ ገለ 3 ዝኾነ ኣትሊስት ክውፅኡ ክኽእሉ ኣለዎም ኣብ 2 ዓመት ብውሕድ 3 ትርጉም ዘለዎ ቃላት ክጥቀም ክኽእል ኣለዎ ወይ ምቕዳሕ ናተይ ደይኮነ መሽ ምን ክንደይ ዓመትካ ወይ ከዓኒ ካበይ መፂኻ ድብል ምድጋም ዘይኮነስ ናቱ ዝኾነ ሰንስ ዝህብ ነገር ከብል ኣለዎ ስለዚ ኣብዚታት ሜቢ ዋላ ያ ናይ ቴሌፎን መስመር ኣለና መዛሕፍቲ ኣለ ከደይ ተሓትና ሰምዐ ኦኬ ከመይ ኣምሲኺ ሰምዒ ኣለ ከደይ ክልሙዛ እወ يغني لنا حفتنا اوكي كل تحطي يا اخي تحت زلخي حقي alright اوكي المزا سميع خيال لخدي ولا خدك ملي تدقى من لي سلامي كنت حتى يزلوا حفتنا تقدمي تحطو بزعبا ناي صبا جمل اوتستيك ቆልዓ ኣለኒ ይህቦ ነይረ ስለዚ ኣብዚ ኤውሮጳ ሲ ማዕረፍ እንደይ እቲ ናይ ፀባ ግመል ፅሬቱ ወይ ካብ ብቕዓቱ እያ ትብል ዘላ ካልኣይ ካስ ናይ ብሓቂ ጥቕሚ ኣለዎ ድዩ መፅናዕቲ ተገይሩሉ ድዩ እያ ትብል ዘላ እታ ካልአይቲ ሕቶኣ ከዓ ብዛዕባ ደጋጊሞም ንድዛረቡ ሲ ክመሓየሹ ወይ ከዓ እንታይ ከመይ ክድግፎም ክሕግዞም ትኽእል ለውጢ ዘላ ኦኬ እታ ናይ ፀባ ግመል ከም ዝድበልኩኺ እቲ ሪሰርች ኣይተወደአን ግን የስ ተገይሩሉ እዩ ሪሰርች ተገይሩሉስ ፅሬት ከም ማለት እቲ ናብዚ ዝመፅእ ብፓውደር ይመፅእ ብፈሳሲ ከዓ ይመፅእ እዩ እጂ ናትካ ወላ ሓንቲ ኩሉ እቲ ዘለዎ ጥቕሚ ሲ ኩሉ ሓደ ዓይነት እዩ
ጥራሕ ግን ንነዊሕ ክፀንሓሉ ሰብ እንታይ ይመርፅ ብፓውደር መርፅ እቲ ከቕምጦ ክኽእል መታን እቲ እንድሕር ፈሳሲ ኮይኑ ሓንሳ ከፊትክያ ፍሪጅ ምስ ኣተኽዮ እቲ ምባል ኣሎ ከምቲ ድበልክዎ ግን ንዶክተር ምዝራብ ፅቡቅ እዩ ኣብዚ ሰሚዕናዮ መፅናዕቲ ተገይሩሉ እንዲ ገና ዝግበረሉ ዘሎ ቀፃሊ እዩ እቲ እሶም ሓሳቦም እሞ በቃ እዚ ተገይሩስ ዳርጋ ናብ ምሻሎ ኣፀቢቑ ዓብይ ምምሕያሽ ከም ዝገብረሉ እዮም ዝብሉ ዘሎ ግን ተጀመረ ነገር እምበር ተወደአ የለን እቲ መፅናዕቲ የስ እቲ ክትወስዶ ትኽእል ፅሩይ እዩ ኣብዚ ዝመፅእ ኣብ ዓዲ እንግሊዝ ተለና ኣስዳ ኣሎ ኣብ ኣስዳ ኣሎ ኣብ ካልእ ቦታ እንተለና ከዓ እንታይ ድብል ናይ ካመል ገለ ክሰደልክ እየ ሰላሚና ኣብዚ ገይረያ ነይረ ሆልዶ Thank you. Okay. ያ ናይ ፋርም ገለ ዝብል እንታይ ድበሃል ኣሎ ኢኖ ዌብሳይት ክሰደልክ እየ ያ ብዙሓት እንዲኦም ዝድውሉ ዘለዉ ሎማዓቲ ንዓኣቶም ኣብቲ ናይ ዘረባ ግን ኣይ ቲንክ ኣብ ናይ ኤቢኤ ወይ ግዜ ዝወስድ ነገር እዩ ኢትስ ኖት ከምዚ ሕጂ ከምዚ ኢልና ክንምልሶ ንኽእል ኣይኮነን Okay, ሓራይ ስፒች ኤንድ ላንጉዌጅ ተረቢኻ ፅቡቅ እቲ ናይ ዘረባ ዝምልከት ይኮን ኣለና ብዙሓት እዮም ዝድውሉ ዘለዉ መስመር ከንፀመደ እስከ ናባኺ ሓፍትና ሕቶኺ ድከምለይ እዚ ዕድል ዝሃብናኒ ብዙሕ እየ ዘመስግነክን ይቐኒየልና ክልተ ሕቶ ኣለዋኒ ሓንቲ ጓለይ ኦቲዝም እያ እሳብ ሕጂ ግን ዝተቐየረ ነገር የለኒ ማይ ትርዳእካን እያ ተንፀርፅር ለይቲ ትበኪ ኣይትድቅስኒ እያ እንታይ ከም ዘለዋ ዝኾነ ነገር ትሽግራ እንታይ ፀገም ምዃኑ ግን ኣይትገልፅኒ እያ ማለት እዩ ናይ ምንታይ እዩ ተሓንጎላ ድዩ ክስታይ ዝገብር ኣብቲ ክትንቀሳቐስ ከላ ተሓንጎላ ድዩ ድብፅብፃ ወላ እንታይ ኩሉ ምሸት ምሸት እያ ትበኪ ማለት እዩ እወ ዳር ክንደይ ዓመት እያ ቅሬታ ሓተኪ ሕጂ 6 ቀርቐና ገይራ ኣላ ማለት እዩ ናብ 7 ትኸይድ ኣላ ዳይግኖስ ኢሎማ እያ ሆኖስ ተባሂላ እያ ኣንደርስታንድ ኣይትገብርን እያ ምክንያቱ ኣይትሰምዓካን እያ ማለት እዩ ብኣኻ ግን ኩሉ ትዛረብ እያ ንስኻ ተዛሪብክያ ግን ኣይትርዳእክን እያ ሕጂ እንታይ ኮንኪ ገለ እንታይ ኢልክያ ከማን ኣይትርዳእክን እያ ማለት እዩ ዝኾነ ክትገልፀልካ ኣይትኽእልን እያ ማለት እዩ ሕጂ ኣብቲ ናይ ለይቲ ኣሎ ኩሉ ግዜ ኣብ ግዜ ለይቲ ሰዓታት ኣለዋ ሓደ ሰዓት ያ 2 ሰዓት ትልቅስ ብድሕሪኡ ብክያት ክስታይ ትገብር ማለት እዩ እንታይ እዩ ትሽግራ ግን እስካብ ሕጂ ኣይተፈለጠን ዘሎ ማለት እዩ ክንደይ ሓካዮም በፂሐ ናይ ምንታይ ፀገም እዩ ትበኪ ምሸት ምሸት እንታይ ደሊ ክበልክያ ከዓ ትሽግራ ኣይትገድስኒ እያ ማለት እዩ ሕጂ ናንበርባል ድያ ትዛረብ ድያ ዋላ ኣይትዛረብን እያ ኣፈት ትዛረብ እያ ግን ከምዚ ኣንስኽን ሓሳባት ነብሮ ዘለና የለን ኣፋ ግን ድረኣየቶ ኩሉ ነገር እቲ ክስታይ ናታ ክስታይ ትገብር እያ ማለት ትደግም እያ ኩሉ ነገር ተንብብ እያ ከዓ ግን ንኣኺ ሓሳባታ ኣይትገልፀልክን እያ ማለት እዩ ኦኬ ሰላም ያ ብምንታይ ኮሚኒኬት ትገብርዋ ብኸመይ ትዛረብዋ ሕጂ እኳ ኣነ ጥራይ ሒዘያ ትክጭቕናታ ዝኾነ ነገር ክስታይ እንታይ ደሊኺ ዋዲዎን ትንብላ ሓንሳብ ኣለኪ እዚ ብስእላዊ ዝኾነ እንታይ ድበሃል ፔግስ ትበሃል እቲ ኣሎ ሳድ ገለመለ ዝብል ኣሎ ኮሚታት ስእልታት ዝሃባን ኣለዋ እወ ንሱ ጌርክ ዲኺ ኮሚኒኬት ትገብሩ ምስኣ ሕጂ እቲ ስእልታት ጌርክ ዲኺ ምስኣ ትራዳድኢ ትዘራረቢ ትብለክላ ቅድም ከምኡ ይረዳዳእ ነይረ ምስኣ ማለት እዩ ሕጂ ግን ከምኡ ጠጠው ኢሉ ማለት እዩ ሕጂ መዓስ እያ ትበኪ ምሸት እያ ትበኪ ምሸት እያ ትበኪ እያ ኦኬ ሰዓት 2 ክኸውን ከሎ ሰዓት 3 ትስብ
انتي دليخي دحريلكي هو الحان تخستاي تبلنا كولل تبل شعو وخيات تجمر مالتي كامل تاي تخيات تمتزو زلوغن والحان تبسلابتي خستاي تقبر يلا مالتي every day دي أخمو كل شع every night دو ألوا معلتات زي تبخيلو لو مشات إذا مشات مشجع تبكي وايس على معك مشات يعني تبكي مع أساس خبر الإثنين تمالي كمان مش بليت بس يعني راس على السلسلة الشيء هو أنا بقول له خبر الشيء هو اليوم تستيقظ ببرامجها لا يبالي جنب خياطة أو ولا بكتات صني حقا تمليسان تايدا لي خين حيلك أسهتي لا مالتي ما تايدا لي خين حيلك ودو أنت حيلك يا ما سهتي لا مالتي كاب كندي معلتات مالتي أمسكت مالتي أمسكت لكي زيناتا وشتاوي تايا يدخل لما وش أقدر صرخ بدي يدخل الحين طبعا يجون مدابلة الهجين دكتور تقريبا يعني رمالتي والحنتي بلاني ذني كانت شكرا اللي فرد قول انه بسام حيجي مالتي بينادي تدقس ما تلوا خلي اتطلب ناتا كل اللوا مالتي عرفنا ناتا كل ناتا مالتي اتياس كله غريبا لا مالتي يا بدعمي تحزن مالسي قال لي لا يكون ليت ساعة سلسة خطس مساعة استاي كتبل حكيم وسيدكي عند حد ولا حانتي بلاني لهم اتي usually عند حد قاتل خوينو ليت سلز هون أوروب كبدي لمبر اتي عندي مزنعة تقبرو انتا يخونا لفت خبابيعة متى نخت رداء مالتي انتا يدخون دل لفت خبابيعة نسخاخني مشان لكي قري راديا ما يقوا ديم همز دبلناي سنسوري تي سمعيتاوي انتا يدبها تي حواساوي سمعي what is it happening انتا المادة تتسأل دلا انتا يدقات امدلو قدمت مبكايا دلو خناتاتي انتا يتخون دلا انتا يتسمع دلو زيتات بتي سئل جيركا ويقال إخا خدبلوم تخيل قن ليتي تسيئة ስለ ድኾነ ግን ብቐትርስ ከተፅንዖ ትኽእል ብለይቲ ግን ድኾነ ነገር ኣሎ ንሕና ዘይርዳእና ንዓኣ ፊሊን ናታ ክታይ ክትገብሮ ዘይትኽእል ወይ ከመይ ስማዓክ ኣሎ ንኽትብልያ ከመይ ትገብሪ ስምዒታ ካብኣ ክትገልፅ ሽዱሽተት ክትገልፀልክ ትኽእል እያ ትዛረብ ስለ ድኾነ እቲ ርድኢት ግን የለን أمسك تبلني كل جزء ما سألتي لا أمسك تبلني أما ترشح دكتور وسيلة مالتي وش أول حانتي كنت سؤال أنا قال كوينا تي أما تاي غنزي كختب لها أول حانتي أمر ميراها أول حانتي أقول إنك سافيتي مالتي مهنياتو وش أول حانتي نقريه بالله. every night كم أتقبر أنت لاسي قربت لي أشجاري دكتور وسيد كيخ عنده ولا حانتي باللاني لما قال حجين دحر أنت هلو أبتي قال أوان سئلهم زدق أصول الله هجي أبتا ليتي أنت أفليت نجار غير يكتب لك دحر صبوق زخونة معلتات ماشي ويتدق أصول له معلتات every night كم أنت خوينو قال وشت قوي كتقلص زي تخيل نسا وي pain هلخون كانزا وي كبدات دخونة نجارسي نع دتسا تريجرز قبرا نجار الله دحر حنت معلت وي كلتا معلت تقيت أتقبر خوينا جن أبتي دحان زخونة اللوسي انت يفولين التغيير الكاخ تطمع تدخل ترديخني أبتي مشالله حجي دقيسات اللي زحادرت مزقبي وندحر من البعض دقيسة حادي راسي صحافيو مور أن انت يبلارزناي أوتيزم مصحاف فليد بالا نقراس لزقبر كل شع مقاسيا كنديت أني حاخي كنديت أبل كحاتو خلو ولا حاجة حاكم كتوسديا وي نابتو خونا نابتوم ناي child mental health أن انت تخديبل medical doctor كو بزحي بلالاني قلنا بتي diagnose تقبر وابوتا نعاتهم تمليس كنت تنقريهم بتعمل every day ندحر كوينو every night بتعمل أقامي قال خلتي معلتي زليلات قبرو تخوينا قل تا معلتي أس انتيا تدريرا
ሰዓት ክንደያ ደቂሳ ቀትሪ ከመይ ውዒላ ነይራ እንታይ ጋጠማሎ ወይ what is trigger ድገብሮ ዘሎ ነዚ ነገር እዚ ደላዓዕሎ ዘሎ ሲ እንታይ እዩ ክትፈልጥ እየ ትኽእል ስለዚ መዝግብ እዮ ይብል ኣነ ኣይ ኖው ከቢድ እንዲለይቲ ተሲኢኻ ግን መታን ንኽትሕገዝ ናብቲ ቦታ ክትወስድያ ናብቶም ሳይካትሪስት ናብቲኦም ናይ ኒውሮ ዴቨሎፕመንታል ዶክተርስ ዘለዉ definitely نخالط قلعون كم مثل ده حكموا أبزي خمزي آخر بلاين خلني نام هنا كله خطط مع لك يا ريتك yeah أبوسين المزاسي of course the doctor كله تجرب ما الكي درقات ون حدا جزاتي أمسك درقات قبر لهم ثلاث يبلع عن درقات خبري لازم أول حد ترى أنا لا نقدر يبنان كنت بخيات كابعيد ما تصدر له إلى غمان السنة حتى تني مالتي بقريته طبعا كيف في العمل يعني بعد ياتي جبل مالتي 5 حاسب كابوش 5 حساب كل ذكر كابوش كمان حساب استني ما تستناي وقتها أتري تبكر يا خمي أتري كم عينة على وادي أتري أترخ تبكره ويدس لي كم عينة بحر اللوا حسب أنه أبصق فيلا تلفجن رأيت كلام تايها تري أو تلفجن يقولون ترافق حسابي بنسي sometimes natom imagination alone sometimes we don't know እንታይ image መጽኦም እንታይ imagination ኣለዎም ኣይንፈልጥን ኢና ገለገለ ግዜ ኸማን ይስሕቁ ብኻያ ጥራሕ ኣይኮነን በይኖም ወላ ሓደ ሰብ ኣብ ጥቕኦም ዘየለ በይኖም እንዳበሉ ከለዉ ይስሕቁ ክእሉ እዮም ናታ ግን every night ስለ ዝኾነ እዚ ሞር ናብ ዶክተር ናብቲ ናይ ዳያግኖዝ ዝገበርዋ ኺድ እሞ ንገሪዮም ግን ፀሓፍዮ መዓሲ ሰዓት ክንደይ እዩ እንታይ ኣጋጢሙ እንታይ በሊዓ ቅድሚኡ ንክንደይ ከፀኒሑ እቲ ብኽያት ተመሊሳ ከደቂሳ ዶ እዚታት ነገር ፀሓፍዮ ኢኺ ንሓንሳእ ክሓቱኻ ከለዉ ምሻሎ ክስታይ ኮነካ እዩ حرش اوكي دحاني تليفون كسلا زلنا ابعد انجليزي يخدل لك حقي طبعا انجليزي زلهو معناته الماضي السابق في سوق غير استعلاني ايوه في كل جزء الماس استعلو اوزم معناته مسأله كستاي كمان ابلشت اوكي مثلا انت اللي هدا صبق كنراهبنا دقم يلن مو انا محاتي تخمت اكخ الي كابكا لبوتا مسيل النمبر هذا يا هرشي شاف اوكي والمزا مع تليفونات يوزد اوكي التفي لنا سهل بالنا عاتيو وقيدنا دلا خاب ساعتنا خالص مسج تقدر كلهم بينا اوكي لا هلو هلو كم يمسحي قريتا تليفون بزح مسمر تلزد ولا نازل له انا دحاني يردني انا في حد كنت احطها له يعني تحت الدرينيرة ايوه تي دفعتنا ها ادير بس نقالي على فيك وماليزيا اقدر اساكم في بس بدي 4 عامات 4 شهور كده بسافرتي ولا 5 سنتي سنه دربع جبرتني انت يا له هذا روينا تجارب اذا ما تصوتت كده بس نو ماني مش لك حدا قالتكم تجي يعني حتى تجي يعني 4 عامات 4 شهور كده ابدا ولا حدا رأيت اوريدي ده مستجيرة ولا حد غيره فمانينا ولا تمشي ولا حتى عينة حاجة زي ترغبت تمشي أنا إحنا سبيشال سكول تريد حاجة تركبينا نسوق أرجيك لونا حدا نسوق كل سكت ما أبتغل يعني لو وسينا مالج وبحث شو ولا حتى ولا حتى تمرر هذه ولا أنا جرت ولا حتى ويكم ديجور يعني إذا حضر النساء يعني شيء تعمل كده ساعات هذا ساعات تجيها أهم أظهر يعني تجيها اوكي المزا سمعت هلا خلينا دحتنا ناي سمعنا نطني هطبق ጓላ ኣውቲስቲክ ኣላታ 4 ዓመት ጌራ ኣላ ዳግኖስ ካብ ትኸውን ዝኾነ ዓይነት ሓገዝ ኣይረኸብናን ዘለና ዳግኖስ ካብ ትኸውን ጓል 4 ዓመት ደ
كندي عمت خوينا الله حفتي 4 عامة 4 ورقة جرالة. يا 4 عمت 4 ورقة خوينا الله دايجنوز بينا ولا حنت حجز اوكي أبي تقمط أمه سوري 3 ورقة كلها دايجنوز جرالة. 3 عام 3 عبي تقمتي أبعد إنجليز اوكي أبعد إنجليزي تقمت اوكي يا بقى عاد إنجليز تهونكي تليفون دحر نحنا وسيدا I think استاهل نراخب نخلينا أبزد الله كنحبر عمل أنت جري بقى نيل مزا تليفون كسدل كندي اوكي بواتساب مالتي حجة سدل هو بواتساب مو هاي بلني كن زارارب تعيرنا بر يا أنا بتعمل إذا بس thank you. alright يعني اوكي thank you سدل إيش اوكي واو كبرات عزبتنا نايم حقيقة زلنا يقوى كالي تليفوننا لنا هلو اليوم ماتن هو مهتم حاري سمعك لنا اوكي المصلحة حتى دلي أنا وين بين البحر قول على ودي 6 عامات وين الله حكي هو حكي سخونة درا أمل بعيبل لأني كله بيبي فول سلبن بس تحت الدبر تحجزن دلي حتى زلوكا أمبولانس أبغى سخون عينة حجز قلي بنمجكا 1-to-1 ثيرابي كان سخون ثيرابي لأن أفريقيا هون مستبدي بس في تحجزن دلي أنا اوكي يلا نحن مزاحفتي مقبي دي زي بلع انتاي زبلع قد غندي عمت كاين الله شدشتي لا مش شدشت حجش حجش عمت كبير سو بتزبر عمل بس هي سخون عينة درقنا نلبي أي بلعليني ناي قلعة ليبي بوديوم بلع جلس لاب حجي أب أنقول عدلا صريحة يتحنا لي كل وبكا كل سريحة تناتو دليتو سي درق نجر مدري بلع لي إحنا كتبوا اللوا ساي بكا بلع معي اوكي تناتو دستبلو اوكي حانت عين دي بلع ولا هنا خوينا كله بلع ده ايوه اوكي اتليست بلعلكي مقبي بلعلو اتليست سي اتي ولا تطحين دي بلعلو اتي قربت اللي نايت نمحيا خندي maybe شق بالي حجي 5 خنبلوت انا حنا اتي سنسوري قال لي ولا خيقو دصلو ولو تي ناتاتهم تايد بحال اتي حواساوي نبلو دلنا تسمعي بقى دساي بلون خون خالي حجي ببنشتي كم تعنتوي نبلو نبلنا نشتي عابد يكون نشتي ولا تشيكن ناجيتس مشتحي خيا نشتي ناتا ولا بنمتاي ما نبلا إنا فرق أقل خعبي خلندي ولا ربع غير كخند صفر خد خونا نشتي ندا قبر كلا مديو مبلوع بتعم صبوي ولا تطحينو كل أتوصل زلو أبرسي خاني تي deficiency خيلو ونشك بري ناي على الأيرن ناي بوتاشيوم قال تي ماغنيزيوم حجي صبو إنا عاتم دخونه تي أبتي دمون دحر تقبرو I think they do check دم دحر check جيرك خاني تزغورلون بسابلمنت جيركي كتملي تخلف على الأوميغا 3 زيتات تشجبريو ديبلو نخيكون صراحة اتي نايم حياخ جن قاس እንዳበልኪ ሓንቲ ቆልዓ ነይራ ድፈልጣ ከከም እንዳገበረና ንሽተይ ትያደ ኣብ ገዛሆም ጌራታ ድሓር ኣብ ቤት ትምህርቲ ከዓ ነቶም መምሃራና ሪኣቶም ማለት እዩ I know ግዜ ወስድ እዩ ትዕግስትኻ ክስታይ ገብረካ እዩ ግን ይኸውን እዩ እዚ ናይ sensory issue ክስታይ ድገብሮም he doesn't like እቲ ናይ ንቁፅ ነገር እንታይ ትበሃል ቀስ እንዳበልካ ኢኻ ተልምዶ ግን ክለምድ ይኽእል እዩ ክልወጥ ይኽእል እዩ يعني يا أما قالوا بزحهم أحبة السنة يا أبدكنا سك لما عنتي سي زعبانا gluten free معرفة ندي تصبق كم زخانة أستمروا مس حيث حطنا في بنانير ما شير كده
ببزح نجار ون كسافة تدبرمو بدل سنة ديتا يا تمزي مچم ناي اوتيزم قفي حنديو ابناينو زاور حزي انا إلناينا او فينا زلنا واحنا ونكمتيهم جن إذا أنا مداقبة سلسلة عليك يا قاعدة مخينون لما عنتنا إذا مدى بزي أجيرنا يعني يرنا بأكل مالتيو داخل محراب جزانا لنا قدما نقر بزوحات ناي أوتيزم أوتيستيك زخونو دكنا gluten free زخونة مدى وني بزود زلو في بلجة ناي gluten free بتفضرو بروتين له فايبر له مغنيسيوم فيتامين بي زي كله تي أوتيستيك زخونة قلعة زدليو فيتامينات أفعال ما بحق بس تمسمعت زلو لومي تي سوبر فود بقى تزبالة مدبي أفي خوين زلو أعطي أي حتات مالتي أنا لي عينت كيرنا كن صرفنا فقلينا انجرا ترايكي هاي كرولع تفقل عبدنا أفعلنا مهادكنا استفل على عينت ناي هواسان سمعيت نحرالهم كينو عينت كجاكت قبرو لهم تخيلي خالو ما عنتي حريك حطنا أبزخين خمس قنا يدلي بنجرا دومنستريت جراتنا نجرا سنكيتاتنا كني جرا نجرا لوس كني جرا فالافات قبر فتاس كامل عطا مالتي أبرو يسيون كجابت أف أنا تعليمي فلتني نبحثين جرا أف خوتيه أف دم تعليمي فلتني بالطعمي كطعم معات كتصبق معات مالتي لومي بانكيك ندركنا نحب فتو خينهم بانكيك نقبر لهم نفقلينا قاعد كنقبر برولو نفقلينا طاف انجرا ندحرا لنا فيدو كيكون كصرف تجمير الله كمون بزحد دكناون زي كريبس ناي دبنش درق دي قالدي سلازفتو بخامدو صرحون تجمير الله اب اونلاين تجزا فالي يبل له تعدي I think about لندن دولار فدي مثلا هاي أفهمه إذا عندنا سلز دولار كين لاين أبزيد something ضبطي thank you yeah مشان القصة لا أيقونن كساعتنا في ساعاتنا حديثنا دلنا على مزاحتهم زدول دلوجن كأنه حكي كبرت عزت فينا نمسكن كم جمس قاعد نود نجي مدرسة فحتى إذا مدرسي كأتصالي ناتو قفيهن تكون نتناي أوتيزم سي سفيه كلها نافعة أبزئة كبزح جزء مثلا ما تكون بهالينا كلها نبزئة نسمع زلنا كلها تي درجات ضعيفة لا لدى أمبري أوتستيكينا ألنا تي سمعي تاوينا هو سويا سمعت كنبلود أنا حنا تفنسرسي ولا كوا أنا تعيه ولا حنتي بالليل النبل عبورينا عددنا سي قال نجار نسأل نجار الله لازم كما يعرف ليك نجبرنا كم دكنا كمان العلم بلا درجة أوتستيك نزلون كم عرف ندي حما أسمعهم إننا نحسب لنا كحنا زدينا قد طويلات سنة حسي بزي كالش بس ملوي كلا يبلعني بجرك جريك يعني هاي زخنا حجيت قبل كله أبسني خمي قالنا حما أسمعنا نجار الله تقول عشان الأوتستيك وين ما عرف ندي أبو هاي سمعنا كم حسب لنا مو مزحفتي بلبينا نمسكنكي مودعنا قل سكت نشتي نحب تسبنا معرفن دي رديت على ويل كتأمني أبعدنا نالبات كينو حنا حترى بيلك مالتي أسيك فارو عقل ندابلنا يناخن كيدون بريدون دايما نحب تسبنا كم يعلو ساعات الكي تحسبي حجمو متحزي بلون حق زربا أبزيد لنا يا بوتا ولا كله بوتا أوروبا أمريكا كله بوتا بتعم بزحيو ندا بزح خير الله مستدام عندي خاطري أوتي بزحات ولد سلن ركب بصراحة ونكم طريقة إخا كله بوتا سلدري أو نايم حقي كم تيلو قدام يدولكم 207% إندال على تخيل الله within the last 10 years أجي عدنا خلده وإنه أنا قبل أربعة فلتني كنا لو عديتات بس نسرعت organized كوينن عادة زحق زعمالتي من الوقت كم زعدي سبورتي رخبون يوم بلاس كاتي diagnosis ون
عبزي إنا مور حجي أتأبقوا سلا awareness سلا زلي بزي حط راح أيكونن كم تحجي بتمتنع تخزر كله سلاز بزي حد راح أيكونن حدشون أيكونن from شحنجة عتميتنا عشرة حدا سنيري وقن حجي قنداتا قلت قنداتا فلت تمتنعت ندعبي تفل الليات وحجي تاريخ يسو خاب قدم سحجي خندين دا فلتنا متنا خاب عامي ناب حجي نعمتا خا انت عينت فلتات كم دمت كلها انا نبولي سلازس اتي مستينا وليجن دا بزحتي ريسيرش دا بزحتي دهسس وزلو مسؤ خاني اتي افلط انا حنا خا ندعبي سلاز خدي خا يبحال بتحدى سايد مالتي نحنا ونكم نتي awareness نحنا وندا حجي إن أفلطونا نتي نقحاتنا حجي ندا بزحس لازم زيو ألطفنا خاصلنا اللي زلنا ألطفناهم حاجة زندلنا أتبع ودفر حكا عينة تبغى زي حيدي بزح دلو يا حكي إننا المصحفتنا كرات عزبتنا عزمة زلو بساسي كفال يراخذنا Thank you سلام